ሰብ ሰላም። ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል። ክቡራን ሰማዕትና፣ እዚ ድምፂ ኤርትራ 88.1 ካብ ከተማ ሃሊፋክስ ካናዳ፣ CKDU 88.1 ዝመሓላለፍ ዘሎ ቃለ መጠይቕ እዩ። ንነዊሕ ግዜ፣ ካብ ኣርባዕተ ወርሒ ንላዕሊ፣ ብሓደ ሓደ ምኽንያት ኣቋሪጸ ስለ ዝነበርኩ፣ ንሰማዕትና ይቕረታ እናሓተትኩ፣ ንሱ ኸዓ ኩነታት ናይ ጥዕና ምኽንያት እዩ ነይሩ። ክቡራን ሰማዕቲ፣ ድምፂ ኤርትራ ከምቲ ወትሩ ን22 ዓመት ብዘይ ወገንን ብዘይ ጸግዕን፣ ንኹሉ ከሳትፍ ዝፍትን ዝነበረ፣ ሕጂ እውን እንተኾነ ወትሩ ከምቲ ቀደምና ክንቅጽሎ ተስፋ እገብር። ሎሚ መዛረቢ ኮይኑና ዘምሲ እቲ ኣብ ሆርዳታ እትበሃል ሜድያ ስቴሽን ኣብ ኤርትራ ዝመደበራ እሞ እቲ ምስ ብሪጋደር ጀነራል ኣብርሃለይ ክፍለ ብዛዕባ ተጋድሎ ሓርነት ፈዳይን ስርሒት ዝትንትኖ ዝነበረ ክኸውን እዩ። ኣቐዲመ ነቲ ሆስት ናይታ ሆርዳታ ቲቪ ስቴሽን ምስጋና የቕርብ። ንፉዕ መንእሰይ፣ ዓሚቕ ኣፍልጦ ዘለዎ፣ ብናይ ጀብሃ ይኹን ብናይ ሻዕብያ ጽቡቕ ክሓትት ዝኽእል ሰብ እዩ ነይሩ። ይኹን እምበር ኣብ ማእኸል ዓዲ ኮይንካ ኸዓ ተጓናጺ ዝኾነ ሕቶታት ክተቕርብ ስለ ዘይትኽእል፣ እንዳሰምዐ ከም ዘይሰምዐ ኮይኑ ዘሕልፎ ብዙሕ ነገራት ነይሩ እዩ። ቅድሚ ኣብ ኣብርሃለይ ምሕታተይ፣ ናይ ሎሚ ጋሻና ሕድራይ ፍስሃ እዩ ዝበሃል። ሕድራይ ፍስሃ ኩልኻትኩም ትፈልጥዎ ኢኹም። ቅድሚ ሕጂ ካብ 16 ግዜ ንላዕሊ ናባና ቀሪቡ ነይሩ እዩ። ሕድራይ ሓደ ካብቶም ጉኑናት ናይ ከተማ ፈዳይን ኣብ ማእከል ኣስመራ ኣብ ሕምብርቲ ጸላኢ ኮይኑ ንጦር ሰራዊት ይኹኑ ኮማንዶስ ዘርባዕባዕ ዘብሎም ዝነበረ ተኣምራት ስርሒታት ዝሰርሐ ሰብ እዩ። ናይ ሕድራይ ብስርሒቱ ጥራይ ዘይኮነ ብኣኽብሮቱ እውን ብዙሕ ዘድነቖ ሰብ እዩ። ሓደ ብታ ኣኽብሮቱ ዝብሎ ዘሎ ከኣ ንምሳሌ፣ ኣብርሃለይ ቀቲለዮ፣ ቀቲልናዮም ኢሉ ክዛረብ ከሎ ኣብ 16 ግዜ በብ3 ሰዓት ሕድራይ ፍስሃ ምሳይ ኣብ ዝቐረበሉ ቃለ መጠይቕ ኣብ ዝኾነ ስርሒት ተኹሲ ከም ዝነበረ እሞ ወዲቖም ወይ ዶ ወዲቑ እንተዘይኮይኑ ቀቲለ ወይ ቀቲለዮ ዝብል ቃል ከየስምዓና ሓሊፉ። እዚ ብጣዕሚ ሓደ ክኽበር ዘለዎ ቃል እዩ። ቅትለት ማለት ማርደር ማለት እዩ። ኣብርሃለይ ነዚ ኣይግድሶን እዩ። ከምኡ እውን እንተኾነ ኣብ ሃገርና ሓደ ግዜ፣ ሕድራይ ኣብ ማእከል ከተማ እንዳተታኾሰ ከሎ ብጻዩ ስለ ዝተወግአ ነቲ ብጻዩ ተሰኪሙ ብሕቑኡ እንዳተታኾሰ ስጋዕ መቓብር ናይ ኣስመራ ኣብጺሕዎ። እቲ ወዲ ኣብኣ ተሰዊኡ፣ ንሱ ኸዓ ኣብታ መቓብር ገዲፍዎ ከይዱ። ኤርትራውያን ሕያዎት እዮም፣ ባዕሎም፣ ሬሳ ኮዒቶም ቀቢሮም ምኾኑ። ናይ ሕድራይ ታሪኽ ብዙሕ እዩ፣ ኣነ እዚ ክብሎ ኣይክእልን እየ። ኣስመራ ዓብዩ፣ ኣስመራ ተወሊዱ፣ ኣስመራ ተማሂሩ፣ ኣብ ናይ ፈዳይን ስራሕ ብጣዕሚ ጥንኩር ስራሕ ሰሪሑ፣ ካብኡ ንሜዳ ከይዱ፣ ኣብ ሜዳ እውን ተቓሊሱ፣ ታዕሊም ኣብ ሜዳ ገይሩ፣ ከምዚ ኢሉ ዝመጸ ሰብ እዩ። ሎሚ ምናልባት ኣብ ፈዳይን ከሎ ናይ ኣብርሃለይ ክፍለ ፍልጠት ከምኡ እውን ናቱ ስርሒታት ከዘንትወልና እዩ። ኣብርሃለይ ክፍለ ኣብ ንእስነቱ ከምቶም ኩሎም ተማሃሮ ግዜ ንገድሊ ወረቐት ንብትን ነባጻጽሕ ስሩዓት ኮይንና ዘይኮነስ፣ ከም መንእሰያት ደቂ ከተማ ይመጹና፣ እዚ ግበሩ፣ እዚ ኣይትግበሩልና፣ ከምዚ እንዳበልና ከይድና፣ ንሱ እውን ሓደ ልክዕ ከምቶም ደቂ ኣስመራ እዩ ጀሚርዎ። ኣብርሃለይ ክፍለ ካብ ንእስነቱ ከምቶም ኩሎም ተምሃሮት ከም ዝብለኩም ዘለኹ እዩ ተሰሊፉ። ካብ ክሳብ መራሒ ቦጦሎኒ ከምኡውን ናይ ኣስመራን ከባቢኣን ናይ ፈዳይን ሓላፊ ኮይኑ ከም ዝተገልገለ ይምስከረሉ። ጅግና ብርቱዕ ተጋዳላይ ከም ዝነበረ እውን ይምስከረሉ እዩ። ብሕልፊ ብሕልፊ እኳ ኣብ ሻዕብያ ምስ ኣተወ። ይኹን እምበር ኣብርሃለይ ክፍለ ካብ 73 ታሪኽ ናይ ፈዳይን ክትንትን ከሎ ከም ሽዑ ዝተጀመረ ገይሩ እዩ ገሊጽዎ። ንምሳሌ እቲ ጥዑም ሓታቲ ጎራሕ ዝኾነ ሰብ ቧዕ ኢሉ፣ ኣብ ባርላንጋኖ ዝተገብረት፣ እቲኦም ደጃች ገራገራ ሽዑ ደኣ እንታይ ነይርዋ? ሓንቲ ነበረ፣ ናይ ቀደም እንዲሉ ሰጊርዋ ሓሊፉ። በዚ ዓይነት እዚ ነቲ ናይ ቀደም ዝግበር ዝነበረ ንድሕሪት ረጊጹ፣ ስለምንታይ ከልዕሎ ከም ዘይደሊ ኣይፈልጥ እየ። ንዓና ግን እቲ መሰረቱ ካብ ቀደም ዝጀመረ ምዃኑ ኢና ንጅምር። ኣብርሃለይ ክፍለ ደኣ ነዚ ስሒትዎ እምበር፣ ታሪኽ ፈዳይን ናይ ተጋድሎ ሓርነት ከም ውቅያኖስ ሰፊሕን ዓሚቕን እዩ። ከም ዝዝከር፣ ኣብ መፋርቕ 60ታት ኣብ ኣፍሪቃ ዘይተገብረ ንመጀመርያ ግዜ ስዉእ ዓብደላ ሰይድ ምስ ካልኣዩ ነፋሪት ናይ ኢትዮጵያ ጠሊፎም ኣብ ጀርመን ከም ትዓርፍ ገይሮም ነቶም ፓሰንጀርስ ከኣ ብሰላም ኣውሪዶሞም። እዚ ዓቢ ፕሮፓጋንዳ፣ ዓቢ ሬክላም፣ ዓቢ ኣድቨርታይዚንግ ኮይንዎ እዩ ንELF ኣብ ሙሉእ ዓለም ብቴሌቪዥንን ብሬድዮን ክዝረበሉ ጀሚሩ። ተኸታታሊ ቀጺሎም ከኣ ኣብ ሓንቲ ንዓደን ሓንቲ ንኣልጀሪ ከኣ ጠሊፎም ነይሮም። ንሊብያ እውን ነይራ እያ ተጠልፈት። ነዚ ኩሉ እዚ ኣብርሃለይ ክገልጾ ይደልየን፣ ስለምንታይ ክገልጾ ከም ደልየ ንዓይ ኣይርድኣንን እዩ። ካብዚ ሓሊፎም ተሪፎም ደስደምም ስራሓት ከኣ ሓንቲ ባቡር ካብ ኣስመራ ኣጃስት ገይሮም ኣውቲስታ ዘይብላ። እቲ ዕላማ ሃይለ ስላሴ ኣብ ኤርትራ ስለ ዝነበረ፣ ሽዑ ኣስመራ ስለ ዝነበረ፣ ንባጽዕ ስለ ዝኸይድ፣ እቲ ኣብ ባጽዕ እታ ግቢ ትበሃል ናቱ ገዛ ናይ ባቡር መንገዲ ኣቋሪጻ ብኣ ስለ ትሓልፍ፣ ብኣ በታ ባቡር በታ ሰዓታት ገሚቶም እዮም ሰዲዶማ ነይሮም። ግን ኣይቀንዖምን። እታ ባቡር ሓሊፋ፣ እቲ ሰብኣይ ቀዲምዎም ኣትዩ ጸኒሑ ሃይለ ስላሴ፣ እታ ባቡር ኣብ ፖርት ጠጠው ኢላ። ካብዚ ቀጺሎም እውን ሓንቲ ባቡር ከኣ ካብ ኣስመራ ተላዒላ በዚ ካርነሽም ሓማሴን ገጻ፣ ዓዲ ሸኻ ገጻ ከም ትኸይድ ገይሮማ እዮም። ጭጭ እንዳበለት፣ እሳ እውን ብሰላም ኣብኡ ጠጠው ኢላ። እዚ ተግባራት እዚ ኣብ ሙቪ ክትርእዮ እንተዘይኮይኑ፣ እዞም መንእሰያት ኤሪትራውያን ከም በዓል ሕድራይ ዝኣመሰሉ ብኩዕሾ እንዳተጻወቱ፣ ብሳልቫቲ እንዳተጻወቱ ዝዓበዩ፣ ነዚ ዘስደንቕ ነገር ክገብርዎም ኢልካ ኣይትግምቶን ኢኻ። ሕጂ ከምዚ ኢሉ እንከሎ፣ ኣብቲ ንፈዳይን ዝነበረሉ መዓልቲ እውን እንተኾነ፣ ንበዓል ጅግና ስዉእ ኣብርሃም ተኽለ፣ ንበዓል ስዉእ ዓንደ ሃይማኖት ካስማይ፣ ካልኦትን እውን ረጊጽዎም ሓሊፉ። እዚ ከይኣክል ነቶም ብህይወቶም ዘለዉ እውን ፈዳይን ነበር፣ ከም በዓል ጅግና ሕድራይ ፍስሃ፣ እዮብ መንግስቱ ብሓንሳእ ጠቒስዎ፣ ብዙሕ ስራሓት ናይ እዮብ መንግስቱ እንዳፈለጠ ፍጹም ኣይጠገብን፣ ሓንሳእ ክልተ ሳዕ ጠቒስዎ። እታ ናይ መጨረሻ መልእኽቲ ናብ መልኣክ ተኣሲረ ኣለኹ ኢልካ ንገረለይ ትብል እያ ነይራ። እዞም ጀጋኑ ፈዳይን ናይ ኤርትራ ኣብ ሓደ ግዜ ኣነ ኣብ ባጽዕ ዝነበርኩሉ እዋን እዩ። 9ይ ክፍሊ፣ 10ይ ክፍሊ እንዳተምሃርኩ፣ ዓሊ ሰይድን ሓደ ሓሰን ዝተባህለ ካልኣይን ክልቲኦም ደቂ ሕጊጎ ኣብ ባጽዕ ኣትዮም፣ ንሓንቲ ስርሒት ነይራቶም፣ ናይ ሓደ ቀኛዝማች እዩ። ነቲ ኣውቲስቲኡ ኣቐሪቦሞ ጸኒሖም ንግኡ። እቲ ኣውቲስታ ኣብታ ዝበልዎም ቦታ ኣብጺሑ፣ ነቲ ቀኛዝማች ስጉምቲ ወሲዶምሉ። እዚኣ ንዓይ 3 ወርሒ ዘእሰርትን ምኽንያት እያ፣ ትፈልጦ ኢኻ እዚ ታሪኽ ገለ ዝብል። ከምኡ እውን ኣብ ውሽጢ ኣስመራ ምስ ኣምሓሩ ይስልያ እየን ተባሂለን፣ ከም በዓል ለምለም ፊሊፕስ፣ እንዳ ፊሊፕስ ትሰርሕ ዝነበረት፣ ከም በዓል ኣስቴር፣ እንዳ ፊዮርስ፣ እንዳ ኣስቴር ፊዮር ኢልና ንጽውዓ፣ እንዳ ፊዮርስ ትጸውዕ ነበረት፣ ምስ ወዲ ኣልጋ ወራሽ ክትወጽእ ጀሚራ ነይራ። እዚኣተን ስጉምቲ ተወሲድወን። እዚ ብንኣሽቱ ዝዝክሮ እዩ። እቲ ስርሒታት ከም ኣብርሃለይ ክፍለ ዝገልጾ ዘሎ ኣይኮነን። ካብዚ ናብ ስርሒታት ንውሕ ዝበለ እንድዩ፣ ናብ ጋሻና ሕድራይ ፍስሃ ሕልፈኩም። ሕድራይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ጥዕና ከመይ ኣለኻ? ደሓን? ጽቡቕ ኣሎ። ኣነ ንስኻን ኣብ ሬድዮ ካብ ንራኸብሲ 10 ዓመት ኮይኑ ማለት እዩ። ልክዕ። ኣብዚ 10 ዓመት እዚ 16 ግዜ ቃለ መጠይቕ ጌርካ፣ ግን 10 ዓመት ነዊሕ ስለ ዝኾነ ኸዓ፣ እቶም ሽዑ ደቂ 10 ዓመት ዝነበሩ ሕጂ ደቂ 20 ዓመት ኮይኖም ኣለዉ። ጉቢዞም ሬድዮ ቲቪን ክሰምዑ ክእሉ እዮም። እቶም ካልኦት እውን ከምኡ እንተኾኑ ዕግርግር ዝብሉ ዝነበሩ ሕጂ እውን መሊሶም ነቲ ናትካ ዘረባታት ከስተማቕርዎ ክእሉ እዮም። እሞ እስከ መጀመርያ ብኣኻ ናትካ ታሪኽ ቁሩብ ግለጸልና። ገሊጽካዮ እንዲኻ ኩሉ። መጀመርታ በዚ ናትካ ዕድመ ብዘቕረብካኒ ምስ መሳርሕትኻ የመስግን፣ ምስ ኣድመጽትኻ እንኮላ። እቲ ከምቲ ዝገለጽካዮ ካብ ንእስነትና ኣትሒዙ እቲ ምንቅስቓስ ኣብ ኣስመራ እዩ ዝጅምር። ኣነ ኣባሻውል ዕዳጋ ሓሙስ፣ ድሓር ኣባሻውል ምስ ፈረሰ ከዓ ሓዝሓዝ ን3 ዓመት ዝኸውን ተቐሚጠ። ኣብ ፖለቲካዊ ምንቅስቓስና ሓደ ሓደ ዘንሃረ ነገር፣ መጀመርታ ንኽፈልጥ፣ ቃልሲ ከም ዘሎ ንኽፈልጥ፣ ናይ ሓራካ ኣባል ወደሞይ ምሳይ ኣብ ገዛይ ኮይኑ እንዳተማሃረ፣ ዮሃንስ ተኽለ ድራር ዝበሃል፣ ምስ ኣዕሩኽቱ ሕሽኽሽኽ ክብል ከሎ ብዛዕባ ቃልሲ ገለ ምምጻእ ይሰምዕ ነይረ። ብድሕሪኡ ኣነ እንዳ ሓወቦይ ባጽዕ ስለ ዝነበረ ይመላለስ የብል። ሓደ ሓደ ኣብ መንገዲ ባጽዕ ዝተጓነፈኒ ነገር፣ ነቲ ናህሪ ንሜዳ ምውጻእ ዶ ንቃልሲ ምስራሕ ዝደፋፍኡኒ ነገራት ኣለዉ። ኣየዕለልናን፣ ዋላ እታ ናይ ቀደም ኣየዕለልናን። ግን ሓደ መሪር ነገር ዝተጓነፈና ነይሩ። ኣብ ባጽዕ እንድሕር ኔርካ ኮንካ፣ ካብ ኣውቶቡሳት ካብ ማያጣል ክሳብ ውሽጢ ባጽዕ፣ ክሳብ እንዳጎተቱ ዘእተውዎ ሓደ መንእሰይ፣ ታሪኹ ነዊሕ ስጋብ ሕጂ ሽሙን ክሳይን ኣይፈለጥኩዎን። ንነዊሕ ግዜ ብሰምሃር ዝጋደሉ ዝነበሩ ይሓትት ነይረ፣ ግን ኣይተረኽበን። እንዳጎተትዎ ኣብተን መካይን፣ ኣብተን ንሱ እንዳጎተትዎ፣ ንሕና ከዓ ደድሕርቲ ናይ ጦር ሰራዊት እንዳኸድና ከሎና፣ እንዳረኣኽዎ ክፍክርን ክፀርፎምን ገለ ብጣዕሚ ዘሕዝን ኩነታት እዩ ነይሩ። ሕጂ ካልእ ግዜ ክገልጾ እየ። እዚ ግን ሓደ ካብቲ ዘነሃሃረኒ ካልኣይቲ ኢንሲደንት እውን ኣላ። ሕጂ እቲ ቃልሲ ኣብ ኣስመራ ሳላ YMCA ድማ ኣብኡ ከነዕልልን ክንማኸርን ክንሰራርዕን ጀሚርና። ሓደ ካብቶም ጀጋኑ ተቓለስቲ ኣብርሃም ተኽለ ወዲ ክለብና እዩ ነይሩ። ኢንፋክት ካብ መሰረቱ ድሓር ንኣዲስ ኣበባ ካሌጅ ምስ ከደ ተመሊሱ መሊሱ ድሓር ኣብ ውሽጢ ከተማ ተምሃሮ ክሰርዕን ገለ ምስ መጸ ዝገብሮ ዝነበረ መወዳእታ ዘይብሉ ቅያ ከዓ ምስኡ ኮንና ከዓ ሰሪሕና ማለት እዩ። ስለዚ እቲ ታሪኽ ከምዚ ኮይኑ፣ ኣብ ታሪኽ ናይ ውሽጢ ከተማ ብፍላይ ኣነ መደበይ ኣብ ዋላ ሓደ ካልእ መደብ ተመዲበ ኣይፈልጥን። ብዘይካ ናይ ከተማ ወይ ከባቢኣ፣ ድሓር ወኪል ምምሕዳር ከተማታት ኢትዮጵያ ኮይኑ ከኣ ኣብቲ ሚዛና ኮይነ ካብ ዓዲ ቀይሕ ሰንዓፈ ክሳብ ኣዲስ ኣበባ ስርርዓት ዝካየደሉ ወኪል ኮይነ፣ ስዉእ ኣማኑኤል ዑቕባይ ምስ ተሰውአ፣ ስዉእ ጠዓመ ምስ ተሰውአ ከኣ ኣነ ወኪል ኮይነ ኣብኡ መጽየ። ስለዚ ኩሉ ናተይ ተመክሮ ምስ ከተማ ተተሓዘ ጥራይ። ካልእ ናይ ሜዳ ኣብ ሓይልታት ኮይነ ኣይፈልጥን። ብዘይካ እታ ቸንቶካትሮ ትበሃል ጋንታና ድሓር ከኣ 62 ዝተባህለት፣ ምስኣ ተሓዋዊስና ዝገበርናዮ እንተዘይኮይኑ፣ ኣነ ኣብ ሓይልታት ተመክሮ የብለይን። ኦኬ፣ ጽቡቕ። ስለዚ እዚ እዩ። ኦኬ፣ ክቡራን ሰማዕትና፣ ምናልባት ኣብ ዕረፍቲ ስልኪ ክትድውሉ ተደሊኹም፣ ምስ ሕድራይ ክትራኸቡ ወይ ሕቶ ርእይቶ እንተልይኩም፣ 902-494-8433፣ 902-494-8433። ደጊመ ሓንቲ ላይን ጥራይ ስለ ዘላትና፣ ምናልባት ንዊሕ ክትጽበዩ ትኽእሉ ኢኹም ምስ ኣተኹም። እቲ ሓደ ምስ ወደአ ነቲ ሓደ ውፅኢ ስለ ዘእቱ ከምቲ ናይ ቀደም ብሪጋ ትጽበይዎ ኣይኮነን። ነዚ ቦርድ ኣፕግሬድ ክንገብሮ ኢና ኢሎም ዳውንግሬድ ስለ ዝገበሩ ብሓንቲ ላይን ጥራይ ኢና ንሰርሕ ዘለና። ሕራይ ሕድራይ ሓወይ ጽቡቕ። ብመጀመርያ ከም ዝገለጽካዮ፣ ከመይ ጌርካ ሪክሩት ኮንካ ናብ ጀብሃ? መጀመርታ ብሓጺሩ ኣብ ጀብሃ ላዕሊ ከይደየበት ኮላ መማህራን ነይሮም፣ ኣዕሩኽተይ በዓል ተስፋይ ተኽለ ዝበሃሉ ኣብ ኣቑርደት መማህራን ዝነበሩ። ሕጂ ናብ ኣቑርደት ከይደ ሩባ ባርካ ሰጊረ ኣብ ተኽረረት ምስ በዓል ስዉእ ዓብደልቃድር ረመዳን፣ ሙስጣፋ ዓብዱ፣ ጃዕፈር፣ ሓደ ግዜ እውን ስዒድ ሳልሕ ኣብኡ ረኺበዮ ነይረ። ኣብኡ እንዳኸድኩ የብል ነይረ። ሽዑ 72 መወዳእታ ወይ 73 ደሓን ንበሎ መጀመርታ ኣብኡታት፣ ኣብኡ እንዳኸድኩ እየ ዝራኸብ ነይረ ምስ ቃልሲ። ምኽንያቱ ኣይደየበን ነይሩ እቲ ሓይልታት ናይ ጀብሃ፣ ናይ ቃልሲ ዋላ ሻዕብያ ዋላ ጀብሃ ኣይደየበን ነይሩ። እወ። ብማዕዶ ጥራሕ። ኣብ ከረን ከምዚ ገይሮም፣ ኣብ ኣቑርደት ከምዚ ገይሮም ንሰምዕ፣ ኣብ ተሰነይ ባረንቱ ዝተገብረ ምንቅስቃሳት ንሰምዕ። ድሓር ከይድና ግን ስርርዕ ናይ ከተማ ከነተባብዕ ከም ዘለና፣ ብድሕሪኡ ነዊሕ ኣይጸንሐን፣ ምስ በዓል ስዉእ ኣብርሃም ተኽለ ኣብ ከተማ ንራኸብ፣ ናብ ኣስመራ። ስዉእ ተኽላይ መዘንግዕ ወዲ ክላሰይ፣ ኣብ ሃይ ስኩል ቀሃስ ምሳይ ዝተማህረ ጅግና። ኤንወይ፣ በዚሑ ሽዑ እቲ ምርኻብ መጺኡ፣ ኣብ ኣስመራ ኸዓ ሓደ ሓደ ነገራት ክስራሕ ጀሚሩ ማለት እዩ። ግን እቲ ቀንዲ ናይ ከተማ ስራሓት ኣብ ኣስመራ ጥራሕ ኣይኮነን ዝኑን ነይሩ። ዝገነነ ኣብ ታሕቲ ኣብ በዓል ከረንን ትሕቲ ከረን ዘሎ ምንቅስቃሳት ኣነ ኩሉ ግዜ ናይ ኣስመራ ክጠቅስ ከለኹ እቲ ኣነ ዘይነበርኩሉ ኣብ ከረን ዝግበር ዝነበረ ናይ በዓል ክንደይ ጀጋኑ ደቂ ተባዕትዮን ደቂ ኣንስትዮን ዝገበርኦ ምንቅስቃስ ናይ ከረንን ከባቢኣን ሓደ ሓደ ሰባት ነዕልል ኢና፣ ገለ መጺኦም ተትዛረቡ ገለ ንብል፣ ግን እቲ ዝጸልወና ዝነበረ ቀንዲ ከረንን ከባቢኡን በቃ። ወዲ ከረን እንድሕር ወዲ ቤት ትምህርትኻ ኮይኑ በቃ ከምዚ ጀብሃ ከም ተጋዳላይ ኢኻ ትቆጽሮ ነርካ። እወ። ሓበሬታ እውን ኣይስእንን ከኣ ንሱ። ግን ኣነ ንዕኡ ዘሊለ እታ ተመክሮይ ጥራሕ ክዛረብ ከለኹ ዝረሳዕክዎ ከይመስሎም፣ እንሻላህ ቀሪቦም ንሳቶም ከኣ ተመክሮኦም ክገልጹ፣ ደቂ ኣንስትዮ ይኹና ደቂ ተባዕትዮ ኣለዋ፣ ብህይወቶም ዘለዉ ኣለዉ ብዙሓት። ስለዚ እቲ ምንቅስቃስ ኣብ ኣስመራ ከምዚ ዝቕጽል እዩ። ከምዚ ዝበልካዮ። እወ፣ እቲ ናይ ኣስመራ ሽዑ ዳርጋ 72፣ 73 ሲ ይጅምር እዩ ነይሩ ክንብሎ ንኽእል። ኣነ እኳ ኦህዴድን ፈዳይን ኣይነበርኩን። ብወረቐት ምልኣኽ ዝብፅሕ ነዚ ኣይኮይኖም በዓል ሃይለ ጀብሃ ዝክሮ ተኾንካ፣ ሃይለ ገረንስኤ ወዲ ባሻውል። እወ። በዓል ንሱ እዮም መጀመርያ፣ ኣባ ጸግዓ፣ በዓል ዓሊ ሰይድ ዓብደላ ዝግበሩ ኢሎምና እንተዘይኮነ፣ ኣነ ፈዳይን ኣይነበርኩን። ግን እተሓባበር ነይረ ማለት እዩ። ሕጂ ንስኻ እቲ መብዛሕትኡ ግዜ ከም ዝበልካዮ ኣብ ፈዳይን ስለ ዘሕለፍካዮ፣ ኣብ ሓደ እዋን ኣብርሃለይ ናይ ኣስመራን ከባቢኣን ሓላፊ ናይ ፈዳይን ምስ ኮነ፣ ናባኻትኩም መጺኡ ነይሩ። እንታይ እዩ ስርሑ ነይሩ? ቅድሜና ንሱ ኣብ ከተማ ብዙሕ ስርዓትን ምንቅስቃሳትን የካይድ ነይሩ። 73 ክሳብ 74 ገጹ። ሕጂ እቲ ምስ ብጾት ካልኦት እውን ምስኡ ነይሮም። ግን ሽዑ ንሱ ኣብ ኣስመራ ነይሩ። ቅድሚ ንሕና ኣስመራ ምእታውና። ግን ኣብ ኣብርሃለይ ንረኣየ ነይርና ኣብ ገለገለ ቦታታት ምስ ስሩዓት። ንሱ ኣይፈልጠንን፣ ኣነ ግን ይፈልጦ ነይረ። እዚ እዩ እቲ ኣብርሃለይ ዝብሎ ገለ ዝብል ነብል ነይርና። ኣብ ገለገለ ከዓ ናይ ቀረባ ዓይን ንዓይኒ ዝተረኣኣናሉ ግዜ እውን ኣሎ። ግን ንሱ ምናልባት ኣይፈልጠንን ዝኸውን፣ ምክንያቱ ኣነ ፈጺመ ኣይወጻኹን ስለ ዝነበርኩ ካብ ከተማ። ስለዚ ኣብኡ ኣብ ስርርዕ ነዊሕ ግዜ ዝጸንሐ እዩ። እቲ ሸነኽ እምባፌራ ገጹ ናብ ኣስመራ ዝነበረ ስርርዓት ካብቶም ኣብኡ ዝነበሩ ዘካይዱ እዩ። ሕራይ፣ እዚ ኸይዱ ከምኡ ኢሉ ከሎ፣ ሶሪ፣ ኣብርሃለይ ናይ ኣስመራን ከባቢኣን ሓላፊ ናይ ፈዳይን ምስ ኮነ፣ ወይ ብቕድሚኡ ትፈልጦ ዝሰርሖ ስርሒታት ዶ ኣሎ? ኣነ ብዛዕባ ኣብርሃለይ ዝሰርሖ ስርሒታት ሰሚዐ ኣይፈልጥን እየ። ነብርሃለይ ከዓ ብጽቡቕ ዘልዕሎ ሰብ ረኺበ ኣይፈልጥን እየ። ሕዳይ ግን ከም ዓቢ ሰብ ሚዛናዊ መጠን ምዃንካ፣ ምናልባት ኣፍልጦ ተሃልዩካ ወይ ብቕድሚኡ ወይ ብድሕሪኡ ሓቢርኩም ዝሰራሕኩሞ ስርሒታት ተሃልዩ። ምስ ኣብርሃለይ ሓቢርና ዝሰራሕናዮ ስራሓት የለን፣ ግን ኣብቲ ምልእኣኻት ምስ ካልኦት ምስኡ ዝነበሩ፣ ብጥቕኡ ዝነበሩ፣ ናይ ወረቐት ምብጻሕን ናይ ስነ ተምሃሮ ስርርዕን ነካይድ ነይርና። ሕጂ እቲ ቀንዲ፣ ድሕሪ 50 ዓመት ዝኸውን ዝተገብረ ቃልስታት ክዛረብ ምስ ሰማዕናዮ፣ እቲ ዘገርም ብህይወትና ዘለና ኣለና፣ ኣብ ኣስመራ ኣብቲ ምንቅስቃስ ነይረ ዝብል ዝወዓሉ ናብኡ ሰኒ እዚ ኣጽኒዖም ኣብ ተግባር ዝኸዱ ጀጋኑ ብጾትና ኣለዉ። ሕጂ ኣነ እቲ ቀንዲ ዘገድሰኒ ታሪኽ ናይ ጀብሃ ይኹን ናይ ሻዕብያ፣ ታሪኽ ቃልሲ ህዝቢ ኤርትራ። ካብቶም ንሰንድ ገለ ዝብሉ ንራኸብ ኢና፣ ELF ሪዩኒየን ዝበሃል ኣሎ፣ ፖለቲካዊ ደይኮነ፣ ጥራሕ ታሪኽና ንሰንድ ገለ ዝብል ዓመት ዓመት ኣብ ነንበይኑ ከተማታት ንገብሮ እዩ። ኣብ ነንበይኑ ቦታ ዝወዓሉ ሰባት ሰነድና እናቐርብ። እዚ ንሰንድ መታን ብጌጋ ብዝንቡዕ ኣገባብ ከይቀርብ ታሪኽ ናይ ቃልሲ ህዝቢ ኤርትራ ዝብል እዩ። ኣነ ዝፈልጦ ናይ ጀብሃ ይኹን እንድሕር ሪአዮ ናይ ሻዕብያ እውን ኣብቲ ክትዝክር ኢኻ ኣብ ናይ ከተማታት ተመክሮ ንስኻ ኢንተርቪው ዘግበርካኒ ናይ ሻዕብያ ተጋደልቲ እውን በዓል ቫይናክ ከምኣቶም ዝኣመሰሉ ኣብ ጥቓይ ኮይኖም ዝተሰርሐ ስራሓት ገሊፀዮም። ገለ ሰባት እንታይ ገደሸካ ጥራሕቲ ዝነበርካዮ ውድብ ዘይትገልጽ ይብሉ። ግን ኣብ ጥቓይ ኮይኑ ምሳና ተሓባቢሮም ዝሰርሑ ብየማነይ ብጸጋመይ ቫይናክ ብየማነይ ሱ ኣርኣያ ኮይኖም ኣርበጂ ዝትኩሱ ዝሓስቦ ዝነበሩ፣ ኣብ ቺታው ራድዮ ማሪና ዝተገብረ ዓመልያ ብሓንሳብ ዝገበርናዮ ናይ ቃልሲ ህዝቢ ኤርትራ ስለ ዝኾነ፣ እትን እትን፣ ነቲ ናተይ፣ ነቲ ናይ ጀብሃ ጥራሕ ጠቒሰ፣ ነቲ ንጸጋምና ኮይኑ ኣርበጂ ዝትኩስ ነበረ ጅግና ስዉእ ቫይና ክገልጾ ክኢለ፣ ምኽንያቱ ስለ ዝረኣኽዎ፣ ብዓይነይ ዝረኣኽዎ። እቲ ናይ ውድባት ፍልልይ ካልእ ነገር እንዲ፣ ግን ናይ ጀጋኑ ንህዝቢ ኤርትራ ዘበልዎ ግን፣ እቶም ተቓለስቲ ግን ንዓይ ሓደ እዮም። እቶም ዝረኣኽዎም ከኣ ዝገልጸሎም፣ ዝገለጽክዎ ኣሎ፣ ዘይገለጽክዎ ከኣ ኣሎ። ብዙሕ ግዜ ኣብቲ ናይ ከተማታት ከባቢ ግን ንራኸብ ስለ ዝነበረ። ብዙሕ ግዜ ሕጂ ታሪኽ ኣብ ክንዲ፣ ቀጽል። ኣብ ክንዲ ክዛረብ ደሊኻ ኣላ? ኖ፣ ቀጽል። እወ፣ ኣብ ክንዲ ዝተዘናበዐ ታሪኽ ንስንድ፣ ከይተዘናብዐ እቲ ቃልሲ ከምታ ዘላታ ይሕመቕ ይጸብቕ፣ ሕማቕን ጽቡቕን ኣለዎ እንዲ ብዙሕ ግዜ ዝጓነፍ፣ ግን እታ ታሪኽ ከምታ ዝነበረታ ንንገር። ብፍላይ እቶም ዘለና እንዳተኣራረምና ንግለጽ በሃላይ እየ። ኣብ ታሪኽ ተምሃሮ ናይ ኢትዮጵያ ኣብ ኣስመራ ከለና ናይ ታሪኽ ናይ ኢትዮጵያ ኢሉ ዝቐርብ መጽሓፍ ነይሩ። እወ። ጭቡጥ ዘይኮነ ነገራት ከምዝን ከምዝን ከምዚ ገይሩ ሃፀይ ክስቶ ናብ ሃፀይ ክስቶ ከምዚ ኢሉ ኸይዱ ይብል። ግን ሓደ ሓደ ታሪኽ ጸሓፍቲ ኸዓ ካልኦት ከዓ ከምዚ ይብሉ። ኮንክሪት ዘይኮነ ነገር ከምዚ ነይሩ፣ ገሊኦም ከዓ ከምዚ ይብሉ። ብኸምኡ ዝመልአ እዩ ነይሩ እቲ ታሪኽ። ገሊኡ ጽጽዋይ ዝመስል ታሪኻት ንሰምዕ ነይርና። ሕጂ ኸ ታሪኽ ናይ ቃልሲ ህዝቢ ኤርትራ ኸ ከምኡ ክኸውን? ብህይወት ከለዉ፣ ኣብርሃለይ ብህይወት ከሎ ክገልጾ ዝኽእል ብዙሕ ጽቡቕ ታሪኽ ኣለዎ። ግን ኣብ ክንዲ ምክፋእ ናይ ጀብሃ ዝተገብረ ዓመልያን ናይ ጀብሃ ዝተገብሩ መራሕቲ ናይ ጀብሃን፣ ኣብ ክንዲ ምክፋእ በታ ትፈልጣ፣ በታ ጽቡቕ ዝፈልጣ ጽቡቕ፣ በታ ዘይፈልጣ ኸዓ ኣይፈልጣን እዩ። ኮነ ኢልካ ምክፋእ ግን ንታሪኽ ምዝንባዕ ስለ ዝኾነ ንዕኡ ይተኣረም እየ ዝብሎ ዘለኹ። ዋላ ሓንቲ ካልእ ነገር የብለይን። ጽቡቕ ኣለኻ። ዋላ እቲ ሓታታይ ናይታ ሬድዮ ወራዳ ትብል እውን እንተኾነ፣ ካብቲ ጠማሙትኡ ክትሪኦ ከለኻ ሓንሳእ ሓንሳእ ይገረም እዩ ነይሩ እቲ መልሲ ዝህቦ ዝነበረ ብሪጋደር ጀነራል ኣብርሃ ሃይለ፣ ኣብርሃ ክፍለ ንገሊኡ ብባጫ፣ ንገሊኡ ብንዕቀት እዩ ዝምልሶ ነይሩ። እቲ ወዲ ግን ካብ ዓይኑ ከተንብቦ ትኽእል ኢኻ፣ ድሓር ከዓ ፈላጥ እዩ ዝመስል። ብዙሕ ክሓቶ ክጓነጾ ኣይደለየን፣ ምኽንያቱ መደበሩ ኣብ ኤርትራ ኮይኑ ክጓነጽ ኣይክእልን እዩ። ሕጂ ኣብ ኣብርሃለይ ንክንምለስ፣ ሓላፊ ናይ ፈዳይን ኣብ ማእከል ኣስመራ ከባቢኣን ካብ ኮነ፣ ነቲ ናይ ስርሒት ፕላን ንሱ ድዩ ዘውፅኦ? ድሓር ንዓኻትኩም የዋፍረኩም ወይስ እንታይ እዩ ነይሩ እቲ ስርሑ? ኖ፣ ኖ፣ ኣነ ምስኡ ተዋፊረ ኣይፈልጥን፣ ግን ኣብቲ ዝኸይድ ዝነበረ ገለ ገለ ዓመልያታት፣ ቁሩብ ኣፍልጦን፣ ምስቶም ኣብኡ ዝወዓሉ ብጾትና ዝተረኽበ ሓበሬታታት እየ ክብል ዝኽእል። ከም ሓላፊ ናትና ኮይኑ ኣብ ምምሕዳር ከተማታት ናይ ኣስመራን ከባቢኣን ኮይኑ ዝመጸሉ ግዜ ደሓረይ፣ ተሳሒበ መጽየ ካብ 4 ገለ ዝብሎ ሽዑ ኸዓ ብሓንሳብ ነርና። ኦኬ። ብሓንሳብ ነርና። ብዙሕ ዘየቃዱ ነገራት ነይሩ። ከም መራሒ፣ ምቕልል ዝበለ ሰብ ኣይኮነን። ነፍሱ ሓልዩ ዝኸይድ ጥንቁቕ ሰብ እዩ ነይሩ። ኣብቲ ዝግበር ዝነበረ ምንቅስቓሳት ብፍላይ ምስ ናይ ስምረት ዝብል ኣንጻር ኮይኑ እዩ ዝቐርብ ነይሩ። ሕጂ እቲ እኩብ ድምር ናይቲ ኩሉ ምንቅስቃሱ ክትሪኦ ከለኻ፣ እዚ ሰብዚ ኣብ ውሽጢ ጀብሃ ኮይኑ ናይ ሻዕብያ ተንቀሳቓሳይ ከይኮነ ይተርፍን እዩ ዝብል። ሳልሳይ እውን ኣብ ናይ ኢትዮጵያ እውን እንኮላይ ነይሩ ዝብል እዚ ጠርጠራታት ኣሎ ካብቲ ዝግበር ምንቅስቃሳት። ብፍላይ ኣብ ናይ ካብዚ ተበጊስኩም ኢኹም ትሪፕል ኣጀንት ትብልዎ ነርኩም። እወ፣ ኣብቲ ድሕሪ ካልኣይ ሃገራዊ ጉባኤ ዝተገብረ ናይ ጸጥታ፣ ናይ ከተማታት ይኹን ናይ ሜዳ ጸጥታ ሰሚናር፣ ኣብ ኮለንተባይ ዝተገብረ ሰሚናር፣ ሓደ ግዜ ዳርጋ ሙሉእ መዓልቲ ብናይ ኣብርሃለይ ጉዳይ ውዒልና ማለት እዩ። እቲ ዝገበሮ፣ እቲ ዘብሎ፣ ገለ መለታት፣ ከመይ ገይሩ ኣብዚ ከምዚ ነይሩ፣ ከመይ ገይሩ ከምዚ ነይሩ እናተባህለ፣ እሞ እዚ ደኣኒ ትሪፕል ኤጀንት እዩ ነይሩ ገለ ዝብል መደምደምታታት እውን ይብጻሕ ነይሩ። እወ፣ ዶክተር ያሲን ዩሱፍ እውን ከምኡ እዩ ደምዲምዎ። ተለኣኣኻይ፣ ደብል ኤጀንት ነይሩ እውን ዝብል እዩ ደምዲምዎ። ካልኦት እውን ከምኡ፣ ኣብቲ መጽሓፍ ናይ ዶክተር ፍጹምን ብናይ መኮነን ተስፋይ፣ ከምኡ እውን ኣብቲ መጽሓፍ ናይ መምህር የዕብዮ ዘርኡ ተመርኲሰ እየ ኣነ ዝዛረብ ዘለኹ። ኣብኡ እውን ከምኡ ዝኣመሰለ ርእይቶታት ናይ ጥርጠራ ዘለዎም ሰባት እዮም መሊኦም። ብዓቢኡ ኸዓ ሕሩይ ባይሩ ኣብ ዝገበረሉ ኢንተርቪው ምስ ቲቪ ሰነድ ሓሳዊ ከም ዝኾነ እዩ ገሊጽዎ። ሕጂ እስኻ እንተ ደኣ ናብቲ ሓደ ዕማልያ ብሓንሳእ ነይርኩም፣ ጠባዩን ባህርያቱን ከምዛ እዚኣ ዝገለጽካያ ድያ? ብጥርጠራ ጥራይ ድዩ ካልእ ባህርያት ነይርዎ? ኣብቲ ዝተፈጸመ፣ ኤንወይ፣ እዘን ዝጠቐስካየን ክልቲኤን መጻሕፍቲ፣ መምህር ዘርኡ የዕብዮ ኣብ ናይ ከተማታት ጉዳይ ባዕሉ ነይሩ፣ እንደገና ኣብቲ ስርዓት ነይሩ፣ እንደገና ከዓኒ ምስቶም ኣብቲ ዓመልያታት ብኣካል ፈርስት ሃንድ ዝነበሩ በዓል ፍጹም ኣይጠገብን በዓል እዮብን ይራኸብ ነይሩ። ኣብቲ መጽሓፉ ናታቶም ቃል ተቢሉ ኣሎ። ካብኡ ዝዓቢ ነገር የለን። እወ። መኮንን ተስፋይ ዝበሃል መጽሓፍ ዘዳለዎ ከዓኒ ኮሌክቲቭሊ ንኹል ሓንሳብ ብዛዕባ ፍጹም ምስ ጀመረ፣ ኩሉ ብዛዕባ ፍጹም ይፈልጡ እዮም ዝበሃሉ ሰባት ካብ ሙሉእ ዓለም ዘለዉ ብነንበይኑ ኩርናዓት ሓቲቱ። እዚ ወዲ እዚ ጥራሕ ታሪኽ እዩ ሰርች ገይሩ። እቲ ሪሰርች ዝገበሮ ኣነ ብጣዕሚ እየ ዘደንቆ። ኩሉ ከኣ ቀሪቡ። ሕጂ ነታ መጽሓፍ ናይ መኮንን እንዳበለ እዩ ዝገልጽ። እቲ ገሊኡ ዘየድሊ ምጭቕጫቓት ከምዚ ስኢላ ናይ ሰንዓፈ፣ እንዳ ኣደይ ግደይ ኣልገዳ፣ እቲ ገዛ ናይ እንዳ ኣደይ ግደይ ኣልገዳ እዩ። ጓለን ትዕበ ትበሃል። ኦፍ ኮርስ። ዝኾነ ምምሕዳር ከተማታት ኢትዮጵያ ዝነበርና ወካይል ቅድመይ ዝነበሩን ኣነን ነቲ ገዛ ተጠቒምናሉ ኢና። ኣብቲ ግዜ ኣብርሃለይ ዝንቀሳቐሰሉ ዝነበረ ትዕበ ንፍዕቲ ተለኣኣኺት ነይራ፣ ውፍይቲ እያ። እቲ ገዛ ግን ዋላ ንሳ ዘይብሉ ንሕና ንጥቀመሉ ነይርና ኢና። ንዓዲግራት ወይ ንመቐለ ገለ ሰብ ክንልእኽ ከለና መጀመርታ እንዳ ኣደይ ግደይ ኣልገዳ ንሰዶም፣ ካብ እንዳ ኣደይ ግደይ ኣልገዳ ከዓኒ ንዓዲግራት፣ ንመቐለ ወይ ኣብ ካልእ ኩርናዓት ክሳብ ኣዲስ ኣበባ ከዓኒ ንልእኽ ነይርና። ስለዚ እቲ ገዛ ብመሰረቱ ናይ እንዳ ኣደይ ግደይ ኣልገዳን ናይ እንዳ ኣቦይ ርእሰ ደብርን፣ እቶም ከም ሰብኣየን እዮም ዝፍለጡ፣ ገዛ እዩ ነይሩ። ብጣዕሚ። ሕጂ እቲ በዓል ኪሻ፣ እዚ ሓጎስ ኪሻ ገለ ምንታት ዝበሃሉ፣ ካብኡታት እዩ ዝጅምር እቲ ትውልዶም ናቶም፣ ስርርዓቶም። እዚ ሓጎስ ኪሻ ተባሂሉ ዝፅዋዕ ዘሎ ናይ ጀብሃ ስሩዕ እውን ነይሩ እዩ። ድሓር ኣሜሪካ ምስ ከደ እዩ እቲ ነገር ዝለዋወጥ። ስለዚ እቲ ናይ ምጽራይ፣ ናይ እዚ ዘየድሊ ንዝኾነ እቲ መጽሓፍ መኮንን ዝጸሓፎ ከቋናጽብ ክብል፣ ስዉእ ኣማኑኤል ዑቕባይ ስኒ ፍሉጥ ፎተሪኖ ናይ ሳታያ እዩ ነይሩ። በዘቕዘቕ ትበሃል ናይ ሰንዓፈ ላይን ዝነበራ የለን። ናይ ሰንዓፈ ላይን ሳታያ እዮም ተታሒዞሞ። ናይ ባጽዕ ሳልቫት እዮም ተታሒዞሞ። ናይ ነንበይኑ ቦታ ይታይ ኣሎ። ዓዲ ዃላ ዝኸዳ ናይ በዓል ሓጂ ሓሰን ገልምታት እወ። ናይ ባጽዕ ዝኸዳ እንዳ ኣቦይ ሓጎስ ኣበራን ናይ እንዳ ሳልባትን ነይሩ። ሕጂ እቲ ነናቱ ላይን ብፍቓድ ዝኸይድ ኣሎ። እወ፣ እተን በዘቕዘቕ ዝበሃላ እንዳ ጽቡቕ ላይን ደይብለን ኣብ ዝኾነ ዝኸዳ ነይረን። ኣማኑኤል ዑቕባይ ግን ፍሉጥ ኮተርዩኖ ናይ ሰታ እዩ ነይሩ። ኣብኡ ኮይኑ ኸዓ ብዙሕ ኣቦይ፣ ስራሕ ሰሪሑ እዩ። እወ፣ ንሱ ብዙሕ ታሪኽ ዘለዎ እንድዩ፣ ግን ከምቲ ኣብርሃለይ ቁንጭል ቁንጭል እናበለ ነቶም ዓበይቲ ሽም ዘለዎም ዘነኣእሶም፣ ከምኡ ኣይኮነን። ከመይ ዝኣመሰለ ጅግና እዩ ኣማኑኤል ዑቕባይ። ሕጂ እቲ ናይ ተዕበ ትበሃል ጓል ኣደይ ግደ ኣልገዳ ተንቀሳቓሲት ንፍዕቲ ድያ? ኦፍ ኮርስ ንፍዕቲ እያ። ንፈልጣ ኢና፣ ንሕና ንፈልጣ እያ። ስለዚ እቲ ነታ መጽሓፍ ጥራሕ ዝካፍኣሉ ነገር ዘቋናጽቦ ዝነበረ ግን፣ እዚ ወዲ መኮንን ተስፋይ ሪሰርች እዩ ገይሩ። ሪሰርች እዩ ገይሩ። ኣብኡ ዝወዓሉ፣ ኣብኡ ዝነበሩ ተጋደልቲ ኣቕሪቡ ተዛሪቦም። ሕጂ ንገሊኦም ሕማቕ ሽም ይህቦም፣ ንበዓል ገብሩ ሓላው ኣቑሑት ኮይኑ ገዲፍናዮ፣ ንበዓል ረመዳን ሳልሕ ኣብ ካሊፎርኒያ ዘሎ ንዑ ኸዓ ንሱ እዚ ሃተፍተፍ ዝብል ዘሎ ሕጂ ገለ መንታት እንዳበለ ይገልጾ። እወ፣ ንሰብ ኣቋናጽብ እዩ ብጣዕሚ። እቲ ምቁንጻጽ ካብ ቀደሙ ከምኡ እዩ ኔቸር ናቱ። ከምቲ ንፈልጦ ዝኾነ ነገር ሰብ ከመስግን ርእየዮ ኣይፈልጥን ነበር። ነበር፣ ነበር ሰብ ከመስግን ሰሚዐዮ ኣይፈልጥን። ዋላ ጅግና ሓደ ዓወት ገይሩ ዝመጸ ተጋዳላይ ካልኦት ከም በዓል መልኣከ፣ ከም በዓል ዓብደላ ሓሰን፣ ከም በዓል እቶም ናይ ከተማታት ብዙሕ ምንቅስቃስ ዝገበሩ፣ ሓደ ነገር ጌርካ ክትመጽእ ከለኻ ገይሮም ዝቕበሉኻ ከም ሓደ ነገር። ኣብርሃለይ ናይ ጅግንነት ስራሕ መጺኡ ተጋዳላይ ከምዚ ተስፋ ምሃብን ብሓጎስ ክቕበል ርእየ ኣይፈልጥን ኣብታ ጥቕኡ ዝነበርኩሉ ግዜ ኣነ ክፈልጥ እዩ። ኣብርሃለይ ብዙሕ ጥቡቕ ዓርኪ ናይ ዶክተር ፍጹም ነይሩ እዩ ዝበሃል። ዳርጋ የማናይ ኢዱ ናይ ዶክተር ፍጹም ነይሩ እዮም ዝብልዎ። ዶክተር ፍጹም ብጣዕሚ ይኣምኖ ነይሩ። ኣብ ዝኾነ ይኹን ቦታ ክሰድድ ከሎ መልእኽቲ ኸዓ ኣብርሃለይ እዩ ዝኸይድ። ሓንቲ ግር ዝበለትኒ ነገር ኣላ፣ ምናልባት ኣፍልጦ ተሃልዩካ ኣብርሃለይ ባዕሉ ተዛረቦ እዩ። ዶክተር ፍጹም ንወንጂ ናብ ሓደ ዓርኩ ኣብ ዩጎዝላቪያ ዝመሃር ነበረ ሰብ ልኢኹኒ ይብል። እታ ደብዳቤ ናበይ ልኢኹኒ? ናበይ? ወንጂ፣ እቲ ናይ ሽኮር ፋብሪካ ኣብ ኣዲስ ኣበባ ዝነበረ። እዋ። ናብኡ እዋ። ሓደ ዓርኩ ነይሩ፣ ኣብኡ ልኢኹኒ ደብዳቤ ኣብጽሓሉ ኢሉኒ። እታ ደብዳቤ ብዩጎዝላቪያ እያ ተጻሒፋ ነይራ እብል። እዋ። ከመይ ገይሩ ከም ዩጎዝላቪያ ከም ዝጸሓፈት ከም ዝፈለጠ ኣይፈልጥን፣ ቀዲዱ ኣንቢብዋ ክኸውን ኣለዎ ዝብል ጥርጠራ እዩ ዘለኒ ኣነ። ዝኾነ ኮይኑ፣ ብጎንደር ባህርዳር ገይሩ ኣዲስ ኣበባ ኣትዩ፣ ካብ ኣዲስ ኣበባ ንብሽፍቱ ኸይዱ፣ ንዱፍቲ ኸይዱ። እታ ደብዳቤ ሃቦ ዝተባህለ ከየብጽሓ እንደገና ብኣዲስ ኣበባ ገይሩ ነስመራ ተመሊሱ። ገለ ብዛዕባ እዛ ደብዳቤ እዚኣ ታሪኽ ወይ ኣብ ኣፍኖት ዘለካ? ኣነ ብዛዕባ እዛ ደብዳቤ ገሊጽዋ እንዲ፣ ግን ብዙሕ ኣፍልጦ የብልን ብዛዕባ ኣብቲ ዓርኩ እዩ ነይሩ ንፍጹም ዝበልካዮ። ኣብርሃል፣ እዚ ዶክተር ፍጹም እዩ ዝፈትዎን ብጣዕሚ ከም ዓርኩን ብጻይን ዘብሎ ነይሩ፣ ዘኽብሮ ነይሩ እምበረ፣ ኣብርሃለይ ከምኡ ኣይኮነን ነይሩ። ኣለዋ፣ ኣብ ካሊፎርኒያ ኣላ ሓንቲ ብጸይትና፣ ሽማ ከይጠቐስኩ ባዕላ ቀሪባ ትገልጾ ትኸውን። ዳይረክትሊ ምስ ፍጹም ትራኸብ ዝነበረት። ኣብርሃለይ፣ ዶክተር ፍጹም እንታይ ይብል? ኣብርሃለይ ክፍለ ኣስመራ በጺሑ ክሳብ ዝመጽእ ስኒ ከብደይ ሓቒፈ እየ ዝጽበዮ፣ ይሻቐል ብዛዕባኡ ገለ ይብል ነይሩ ዶክተር ፍጹም። ስለ ኣጸቢቑ ከም ዝግደሰሉ ማለት እዩ። ኣብቲ ናይ ስርርዕ ዝበልካዮ ዝተላእኮ ግን ተላኢኹ እዩ። የስ፣ ዝገበሮ ናይ ስርርዓት ክስታይ ነይሩ። ግን እቲ ከምቲ ዘለዎ ደይ ምቕራቡ እቲ ሕጂ ኣዛራቢ ኮይኑ ዘሎ ብዙሓት ሰባት ከምቲ ዘለዎ ደይ ኣቕረቦ እምበረ ናቱ ግደ ነይሩ። ግደ ናይቶም ካልኦት ጀጋኑ ብጾት ዘይነበረሉ ነይረ ኢሉ ብህይወቶም ከለዉ ኸኣ ገሊኦም። መጾ ኢና ስወ። ክንመጾ ኢና። ሕጂ ንሱ እዩ ዘብል ዘሎ እምበረይ፣ እወ ተንቀሳቒሱ ይኸውን። ግን ዋላ እቲ ኣብቲ ዘራርባ ኣብ ሓምሸይቲ ድዩ ገለ ምንታት ናይ ፍጹም ሓላፊኡ ከም ምዃኑ ከማን ኣጸቢቑ። ፈጻሚ ሽማግለ ይኹን፣ ፈጻሚ ሽማግለስ ካብቶም ዝለዓሉ ኣባላት መሪሕነት እዮም። እወ፣ የብለኒ ነይሩ፣ ግን ኣነ እውን እኮ ተማሂረ፣ እንታይ እሞ፣ ኤግዛክትሊ። ገለ መለታት እንዳበለ። እወ። እወ ተማሂሩ እዩ። ኣብርሃለይ ክፍለ እወ ተማሂሩ እዩ። ባህር ዳር ተማሂሩ እዩ። ሕጂ እቲ ክገልጾ ከሎ ንዝኾነ እንታይ ዝበሃላት፣ ሕጂ ባሻይ ኣብ ካናዳ ዘሎ። ንዕኡ ክገልጾ ከሎ፣ እቲ ደራሳይ ስጋብ ሕጂ ጸሓፋይን ገጣማይን ባሻይ ብኸምኡ ዝተፈልጠ እዩ። እታ ጽሕፍቲ ቅጥዒ ዘሎ ሞት መሪጸ ትብል ዘርኣይዋ ፖሊቴክኒክ፣ ገለ ናይ ፖሊቴክኒክ ጥራሕ ደይኮን፣ ኣይ ቲንክ ናይ ኣዲስ ኣበባ ዩኒቨርሲቲ ተምሃሮ፣ ናይ ኣስመራ ተምሃሮ እውን ነይሮም ይኾኑ እዮም። ባሻይ ብህይወቱ ስጋብ ዘሎ ንሱ እዩ ዝፈልጣ። ሕጂ ነቲ ነገር ስኒ፣ ነቲ ዓብዪ ደራሳይ ገጣማይን ስኒ ከም ሓደ ነገር ገይሩ የጋልጾ። ንእግሪ መንገዱ ስኒ ክሳብ ክንደይ ደራሳይን ጸሓፋይን ከም ምንባሩ ንባሻይ ከማን ክረዲት ክህቦ ይደለየን። ኣይደለየን። ኢሉ ገይሩ ዝገለጾ ስኒ ብጣዕሚ ምቁንጻብ ጥራሕ። ዘ ማተር ኦፍ ፋክት ካብ ኣልዓልካያ፣ ንሱ እንታይ ኢሉ? እወ፣ ሓደ ረድኢ ክፍለ ብባሻይ እዩ ዝፍለጥ። ናይ ንዕቀት ኣዘራርባ እዩ። እወ፣ ሓደ ደራሳይ ነይሩ፣ ሕጂ ግን ኣበይ ከም ዘሎ መሽሚሹ ኢሉ። ኣብርሃለይ ፍልጠቱ ንእሽተይ ስለ ዝኾነ ብዛዕባ ሰብ እዩ እምበር፣ ረድኢ ክፍለ ክሳዕ ሕጂ ዝቃለስ ዘሎ ዝጉንን ጸሓፋይን ደራሳይን ፖኤትን፣ ቀደም እውን እንተኾነ ዓቢ ተቓላሳይ ዝነበረ ሰብ ብህይወቱ ዘሎ እዩ። ኣብርሃለይ ግን ንዕኡ ዘይጥዕሞ ነገር እንተኾይኑ፣ ዳርጋ ረጊጽካዮ ምሕላፍ እቲ ልምዱ። ሕጂ ኣብርሃለይ ክንሓልፎ ናባኻ ክመጽእ እየ። ኣብ ሓደ እዋን ምስ ዶክተር ፍጹም ተራኺብካ ነርካ መስለኒ? ኣነ ኣይተራኸብኩን ምስ ዶክተር። ኣይተራኸብካን? ኣይተራኸብኩን። ተራኸብካ መሲሉኒ ነይረ። ሕራይ፣ ካብ ዘይተራኸብካ ብዙሕ ዝና እንድዩ ዝዝረብ ብዛዕባ ዶክተር ፍጹም። እስኻ ብትፈልጦ መንገዲ እንታይ ይመስል እቲ ናቱ ታሪኽ? ብዛዕባ ዶክተር ፍጹም? እወ። እዚ ሰብዚ ቀዳማይ ነገር ምሁር እዩ። ናይ ኒኩለር ሳይንስ ተምሃራይ ዝነበረ እዩ። ንቓልሲ ንጉባኤ ኢሉ ምስ መጸ ከሎ ተሪፉ፣ ሕሩይ ኣብቲ ዝገበሮ ክስታያት ገሊጽዎ ኣሎ ምስ ቲቪ ሰነድ። ሕጂ እቲ ስርርዕ ብፍላይ ኣብ ውሽጢ ከተማታትን ዓድታትን ዝገበሮ ዶክተር ፍጹም ነቶም ሰልፊ ነጻነት ክረኽቦም ዝተፈተነ ኢብራሂም መሓመድ ዓሊ ዘለዎም ዝመርሓ ዝገበርዎ ቃልሲ ድሓረይ ተገይሩ ዘይፈልጥ ሓንቲ ዓባይ ኣዋጅ ኣድማዒትን ዝተገብረት ኣዋጅ ንብረት ናይ ጸላኢ ዝሓዙ ኮማንዶስን ካልእ ፖሊስን ገለመንታትን ተብል ደጋጊምና መሊሽና ዱፕሊኬት እንዳገበርና ዝገበርናላ ዓቢ ውጽኢት ዝገበረት ሓንቲ ጽሕፍቲ ነይራ። ካልእ ብዛዕባ ጉባኤታት ዝዛረቦ ነበሩ። ኣብ ግርጭት ዘለዎ ዓድታት ብዝፈልጦም ሰባት እንዳተራኸበ ናይ ቆላ፣ ናይ ኣከለጉዛይ፣ ናይ ጸንዓደግለ ገለመንታታት እንዳኣተወ ሰብ እንዳረኸበ ከተዓርቕን ቃልሲ ከበራትዕን ዝነበረ እዩ። ክሳብ ንውሽጢ ኢትዮጵያ ዝኸይድ ዝነበረ ምንቅስቓሳት ዓቢ እንታይ ዝበሃል እዩ ነይሩ። ብወሪኡ ላዕሊ ኢና ክሳይ ነብሎ፣ ግን ከምዚ ኣገላልጻ ናይ ኣብርሃለ ኸኣ ምቁንጻብ ክቋናጸብ ንሪኦ ኣለና። ካብቲ ንስኻትኩም ጽሑፋት ከም ዝበልካዮ ትድርብዮ ዝነበርኩም ዶ ኾነ ኸውን፣ ብርክት ዝበሉ ኮማንዶ ሽዑ ናብ ጀብሃ ተሰሊፎም ነይሮም። ኦ ያ። ስለዚ እዚ እውን ሓደ ካብቲ ጻዕሪ ናይ ዶክተር ፍጹም ስርሒታት እዩ ማለት እዩ። ያ። ኦኬ። ስዉእ ሚካኤል ኮማንዶስ ዝበሃል መጀመርትያ ኮማንዶስ ዘበለ ምስ በዓል ፍጹም ዝነበረ፣ ምስ በዓል ኣብርሃለይ ዝነበረ እውን ብጣዕሚ ጅግና ዝኾነ ኣብ ዓዲ ካንታ ዝተሰውአ፣ ብድሕሪኡ ንሱ ምስ ክንደይ ሰባት መጺኡ እንደገና እንዳለኣኸ፣ እንዳለኣኸ ብዙሓት ናይ ኮማንዶስ ብረት ዓጢቖም ዝነበሩ ናይ ኢትዮጵያ ኣምጺእዎም እዩ። ግን ብፍላይ እቲ ውግእ ምስ ጦር ሰራዊትን ምስ ኮማንዶስን ፈጺሙ ኣይቀራረብን እዩ። ምስ ኮማንዶስ እስራኤል ዝዓለሞ ምስ ስፔሻል እንታይ ዝበሃል እዮም። ኣብ ምድሪ ምስ ተሰተዩ ንኽትረኽቦም ኣሸጋሪ እዩ። ብጣዕሚ ኣጨኒቑ ዝነበረ ንቃልሲ ኤርትራ እዩ። ንሳቶም ክስርዑ ምስ ጀመሩ ግን ብሸነኽ ኣከለጉዛይ ይኹን ብሸነኽ ከባቢ ከረንን ሓማሴንን ኣብ ሰራየን ዝነበረ እንታይ ዝበሃላት ስርርዕ ይጅመር። ሓንሳብ ሓንሳብ እንዳረኣዩና ዝሓለፍናሉ ግዜ ይዝከረኒ። ኣብ ብዙሕ ቦታታት ንሶም ተዝርእዩና ክንደይ ሰብ ምጠፍአ ዝብለሉ ኣነ ጥራሕ ዝተመከርኮ ብዙሕ ግዜ ኣሎ። ሕጂ እቲ ንኮማንዶስ ምስራዕ ማሳክር ክግበር ከሎ ኣብ ኣስመራ ማይ ጨሆትን ቀሓውታን ዝተገብረ እቲ ሕማቕ ምሸት ኣብኡ ኣንጻር ጦር ሰራዊት ኣዳዕዲዖም ክዋግኡ ሓዲሮም እዮም። ክንደይ ሰብ ኣድሒኖም፣ ግን ክንደይ ሰብ መይቱ፣ ግን ክንደይ ሰብ ከኣ እሳቶም ብምህላዎም ክንደይ ሰብ ድሒኑ። ያ፣ ያ። ቅድሚ ናይ ፍጹም ክንምለሶ እንዲና፣ ኣብ ማእከል ከተማ ምስ ፍትዊ ትራኸብ ዶ ነርካ? ኪያር? ምስ ፍትዊ ንራኸብ ነርና። እስከ ባህርያቱ ንገረኒ፣ ፍትዊ ከመይ ከም ዝኾነ። ኣነ ጥብቕ ዝበለ ክስታይ ኣይኮነን ነይሩ፣ ምኽንያቱ ኣብርሃም ተኽለ ስለ ዝነበረ፣ እቲ ቅድም ዓሩኽ ነርና፣ ድሓረይ ከዓኒ ደቂ YMCA ዝበዝሕ ምስ በዓል ስዉእ ኣብርሃም ተኽለ ይንበር እምበረ፣ ንኪያር እውን ብጣዕሚ ናይ ስራሕ ሰብ። እዚ ሕጂ ኣብርሃም ተኽለ ዶ ኪያር ዶ ገለ እንዳበልና ዝንጥል ኣቢልና ከነልዕሎም ከሎ ክሳብ ክንደይ ረቀቕቲ ጀጋኑ ከም ዝነበሩ ክገልጽ ብጣዕሚ እቲ ኪያር፣ ኪያር ኢልካ ጥራሕ ክትከይድ ዘይወሓጠለይ ነገር ኣሎ። ክንደይ መጽናዕቲ ክገብር ከሎ ብዓብዩ በዓል ፍጹም ኣይጠገብን እዮብን ስለ ዝገለጽዎ፣ እቲ መጽናዕቲ ንሱ ዘካየዶ ጭቡጥ ዝኾነ ነገር፣ ግዜ ወሲዱ ዝተጸንዐ ነገር፣ ዕዉት መጽናዕትታት እዮም። እወ። ኦፍ ኮርስ፣ ዘይሓሰብካዮ ክጸንሓካ ይኽእል እዩ፣ ግን ካብቶም ኣጸቢቖም ኣጽኒዖም ጽቡቕ መጽናዕቲ ገይሮም ንኦፕሬሽን ዝገብሩ ዝነበሩ ኪያር ሓደ ካብኣቶም። ኣብ ርእሱ ኣብርሃም ተኽለ እውን ብስትራቴጂ ናይ ምውጻእ እንታይ ዝበሃል ብጣዕሚ ዝተፈልጠ እዩ ነይሩ። ሕጂ እቲ ንስዉእ ኪያርን ተኽለኣብ ገረመስቀልን ከም ስኢልካ ኣስማቶም ጠቒስና ጥራሕ ክንከይድ ዘይኮነ፣ እቲ ዝተገብረ ዓመለን ቆራጽነቶምን ንዓይ ይገርመኒ እዩ መቸም። ብግቡእ ክዝርዘርን ክስነድን ዘለዎ እዩ ኸዓ። እወኒ፣ ርግጽ። እስኻትኩም እዞም ናይ ከተማ ዝነበርኩም ፈዳይን ምስ ኣብርሃለይ ብጽቡቕ ትረኣኣዩ ነበርኩምን? ካብ ምንታይ ተበገሰ እዩ? ብብዙሕ መንገዲ እዩ። እቲ ጉዱ ዝፈልጥዎ እንድሕር ኮይኖም ኣብርሃለይ ጥፍኣቶም ጥራሕ እዩ ዝምን ማለት እዩ። ዋላ ሓደ ዓርኪ ኣብርሃለይ ስኒ ከምዚ ዝኣመሰለ ተጋዳላይ ፍዳይን ወይ ናይ ውሽጢ ከተማታት ተንቀሳቐሳይ ዓርከይ ዝብሎ ኣብርሃለይ ሰሚዐን ርእየን ኣይፈልጥን። እንዳሰሓቐ እንዳተፃወተ ገልምታት መተዓልልቱ ርኤ ይፈልጥና ገዛእ ንገሊኦም ሕጂ ኣይጠቐሶምን ከማን፣ በዓል ስው ኣብርሃም ተኽለ ዶ፣ በዓል ስው ፍስሃየ ዶ፣ በዓል ስው ኣርኣያ ዶ ኣይጠቐሶምን ከማን። ወዲ ካስማይ እዚኣቶም ኣይጠቐሶምን። ወዲ ካስማይ ገለ፣ ንወዲ ካስማይ ከማን ዝፈልጦ ኣይመስለንን፣ ፈጺሙ ይፈልጦን እዩ። ሕጂ እቲ እዚኦም ጀጋኑ እዚኣቶም ንእግሪ መንገድኻስ እታ ሹቕ ዝፈልጥዋ ከዓኒ ስው ወዲ ካስማይ ነታ ማእከል ከተማ፣ ነታ ማእከል ሹቕ ከም ከብዲ ኢዱ እዩ ዝፈልጣ። ስው ኣብርሃም ተኽለ። ሕጂ እቲ ንከተማ ጸቢካ ምፍላጥ ኣገዳስነት ነይርዎ። በየን ኣቲኻ በየን ትወፅእ፣ ብገለገለ እንዳ ሻሂታት ነይሩ፣ ብኣፍ ደጊ ወፂኻ ብድሕሪት ወፂኻ ኣብ ካልእ ጎደና ትረአ። ከምዚኢታት ኣገዳሲ ስራሓት ናይ ስው ኣብርሃም ተኽለን ፍጹም፣ I mean፣ ስው ወዲ ስመይ፣ ወዲ ካስማይ፣ እዚ ስው ፍስሃየ፣ እዚኣቶም፣ ሳልሕ በላይ፣ እዚኣቶም ጉዳማት ክስታይ እዮም ነይሮም። ነቲ ከተማ ኣፍልጦ ዝነበሮም ናይ ኮሞፍላጅ ክእለቶም ከዓኒ። ስለዚ ምስ ኣብርሃለይ ስኒ፣ ነብርሃለይ ስኒ ብጽቡቕ ዘልዕሎ ርኤ ኣይፈልጥን ኣነ። ንዳወል ኢና ዘለና ሕጂ ከማን፣ እዚ ሃተፍተፍ ምስ ጀመረ ከማን ብዙሕ ሰብ ንዳወል ኣለና። ኣብ ገለገሊኡ ክቐርቡ ከም ምዃኖም እውን፣ ነጊሮምን ኣለዉ ገሊኦም። ስለዚ እቲ ምስ ኣብርሃለይ እሞ እንታይ ኢልካ ኢኻ እሞ ተዓዊትካ መጺኻ፣ ኣብ ጸዓት ዘጋ ከሎ ተዓዊትካ መጺኻ፣ ገለ ወይ ሕማቕ ተጓኒፉካ ከም ገለ ወጺኻ ኣይዕለካን ከማን። ተበል ወረቐት በቃ ርእቲ ተጓንፈካ ሪፖርት ጽሓፍ ገለ ኢሉኒ ሓደ ግዜ ንዓይ። እወ። ስለዚ እቲ ዓርኪ ነይርዎ ክብል ኣይክእልን። ኣነ እውን ብጽቡቕ ዘልዕሎ ብዝተሰቡ ምልጋጽ እንዲ ንፍጹም ዓርከይ ነይሩ ይብል ኣሎ። ግን እቶም ንፈልጦ ዓርኪ ፍጹም ኮይኑ ኣይፈልጥን። ኦኬ። ብዙሕ እንዲቲ ሕቶታት እዚ፣ ኦልሬዲ 1 ሰዓት ዳርጋ ቀሪብና ኣለና። ክቡራን ሰማዕቲ፣ ንሓደ 10 ደቂቕ ዕድል ክንህበኩም፣ ካብዛ ስጋዕዛ ሕጂ ተዛረብናላ ወይ ከዓ ብዛዕባ ኣብርሃለይ ምስክርነት ክትህቡ ትደልዩ፣ ተቃራኒ ይኹን ወይ ኣውንታዊ ደዊልኩም ብቁፅሪ 902-494-8433፣ 492-494-8433 ኢልኩም ደዊልኩም ክትራኸቡና ትኽእሉ ኢኹም። ሃሎ። ሃሎ፣ ሰምዓካ ኣለና። ያ፣ ሰላም፣ ሰላም፣ ዌልካም ባክ፣ ናዝ። Thank you. መርሓባ ሕድራይ። መርሓባ ጋዶ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ ሕድራይ ሓወይ፣ እቶም ትጽውዖም ዘለኻ ሰባት ሪሊ ጀጋኑ ስለ ዝኾኑ፣ ታሪኽ ናቶም በብርሃለይ ክባላሾ የብሉን እሞ ጽቡቕ ትሕዝቶ እዩ። ኣነ ዌልካም ክብለካ ኢለ እየ እናዘዊለ። Thank you. እናተኸታተልኩ እየ ክሰምዐ እሞ ኣደ መዓልቲ ንዕለሉ። ንስኻ እውን ድሕሪ ክልተ ቀነ ትኣቱ ምዃንካ ተቐረበሉ ኢኻ። No problem. All right. Thank you. You're welcome. Thank you, ጋሮይ። ሕድራይ፣ ታሪኽካ ወይ ኣፍልጦኻ ብቐሊል ክግመት ኣይኮነን። ነዊሕ ፍልጠት እዩ ዘለካ። ካብ ኩሉ ከዓ ምቕሉል ከም ምዃንካ መጠን ብዙሕ ግዜ ብዙሕ ንፈልጦ ክንዛረበሉ ዘይንደሊ ነገር ኣለና እንዳበልካ ትሓልፎ ነገራት ነይሩ። ብሕልፊ እንተ ደኣ ሓደ ሓደ ነገራት ኣፍልጦ ናይ ኣብርሃለይ ክፍሊ ሃልዩካ እንተ ትገልጸልና ካብዚ ክንዛረበሉ ኣይደልን እየ ትብሎ ጽቡቕ ነይሩ። ምናልባት ክትዛረበሉ ትደሊ ተኾንካ ማለት እየ። ናዝ ቅድሚ እዚኣ፣ ምዝራበይ ስኒ ሓንቲ ክገልጻ ዝደሊ፣ መጀመርታ ሎም መዓልቲ ፋሲካ ስለ ዝኾነ ነቶም፣ ፋሲካ ዘኽብሩ ርሑስ ፋሲካ፣ ርሑስ ትንሳኤ ይግበረልኩም ይብል። ካልኣይቲ ድማኒ፣ ብኣሞይ ዋላ ኣብ ቲቪ ሰነድ ክዛረባ ዝሓሰብኩ ዘይተዛረብኳ፣ ብሽመይ ናብ ሰባት እንዳተላእከ ክሳብ ኣስመራ እውን ዝኣተወ፣ ከምዚ እንድሕር ጌርኩም፣ ኣነ ገንዘብ ስለ ዝተዓወትኩ፣ ከምዚ ጌርኩም ክትዕወቱ ኢኹም፣ ገለ ዝብል ናይ ሃከርስ፣ ናይ ሰረቕቲ እዮም። ግናያት፣ ሰረቕቲ እዮም። ስካመርስ፣ ሰረቕቲ፣ ብሽመይ ብብዝሒ ኣብ ኣውሮጳ፣ ዓዲ ጥልያን ዝደወልኩምለይ፣ ካብ ሎንዶን ዝደወልኩምለይ፣ ካብ ኣስመራ እውን ዝደወልኩምለይ ብጣዕሚ የመስግን። ግን ኣነ ብኸምኡ ሰዲደ ኣይፈልጥን። ክገብሮ ናይ ጓሓላሉ ስራሕ ስለ ዝኾነ፣ ብኣይ ጥራሕ ዘይኮነ፣ ብኻልኦት እውን ዝለኣኽ እዩ። ኣብ ኣሜሪካ ዘሳቕዮም ዘሎ ጉዳይ እዩ። ግን ብሽመይ ዝመጸኩም ከምኡ ዝበሃል ነገር ልኢኸ ኣይፈልጥን። ንገዛእ ርእሰይ ጽዒረ ዝበልዕ እምበረይ፣ ብኸምኡታት ዓይነት ገንዘብ ረኺበ ኣይፈልጥን። ስለዚ ከይትደናገሩ፣ ካባይ ይኹን ካብ ካልእ ከምዚ ተገበርኩም፣ ከምዚ ክትረኽቡ ኢኹም ዝበሃል መልእኽትታት እንድሕር መጺኩም ኣይተብሉ። እወ፣ እዚ ናባኻ ጥራሕ ኣይኮነን፣ ኣብ ኩላህና በጺሕና እዩ። ካልኣይ፣ እታ ሕቶኻ እቲ ተገሊጹ እንዲ ዋላ እቲ ኣብ ቲቪ ሰነድ ኣብ ገለ እቲ ኣብርሃለይ ዝገብሮ ዝነበረ ምንቅስቃስ ዝኣትዎ ዝነበረ ገዛውቲ፣ እቲ ገሊኡ ንፈልጦ ኣሎ፣ ገሊኡ ዘይንፈልጦ ኣሎ። እቲ ቀንዲ ኣብርሃለይ ዘተኩረሉ ዝነበረ ብናተይ ኣረኣእያ ከመይ ገይሩ ገንዘብ ይድልብ፣ ካብ ውሽጢ ኣስመራ ብሽም ጀብሃ ዝተዋፅአ ገንዘብ ከመይ ገይሩ ገንዘብ ይእክብ እዩ ነይሩ። ንሜዳ ስጋብ ጀብሃ ዝተበለትሉ ከዓ ምስ በዓል፣ ምስ መዓት ገንዘቡ ከም ዝኣተወ እየ ዝፈልጥ። ገለ ገለ ሰባት ባዕላቶም ክዛረብሉ እየ ዝዕድሞም ዘለዎ። ሕጂ እቲ ግዜ እቶም ትፈልጡ ዝተላእኩ፣ እዚ ገንዘብ እዚ ንእከለ ሃቦ፣ እዚ ገንዘብ እዚ ኣብዚ ኣቐምጦ ገለ ኢሎም ዝተላእኩ ብህይወቶም ዘለዉ ስለ ዘለዉ ባዕልኹም ግለጽዎ። ንዓይ ስለ ዝነገርኩምኒ ኣነ ኣይኮንኩን ዝገልጾ። ፕሊስ ባዕልኹም ተዛረብዎ። ግን ክሳብ እቲ ገንዘብ፣ ናይ ገንዘብ ምእካቡ ዝፈልጡ ሰባት፣ ንፈልጥ ሰባት ታርጌት ናይ ኣብርሃለ ኮንና ኢና ማለት እዩ። ክንደይ ነገር እዩ ተፈቲኑ። እቲ ቀንዲ ናይዚኦም ኣብ ውሽጢ ከተማ ዝተሰውኡ ናይ በዓል ኪያርን ናይ በዓል ወዲ ገረመስቀል እውን እቲ ቀንዲ ጠንቂ ገንዘብ እዩ። በዓል ስዉእ ሓድሽ ወልደገርጊስ ዝተሰውኡሉ ግዜ ንሕና ክንረድእ ካብ ጸዓዘጋ ኣብርሃለይ እውን ምሳና፣ እንታይ ኢና ድምፂ ንሰምዕ ዘለና? ካባና እቶም ዘጽናዕናዮም፣ እቶም ስሩዓትና፣ እተን መካይን ከመይ ገይረን ከም ዝወጻ ንፈልጥ። ኣብ ጸዓዘጋ ኮፍ ኢልና ሓደ ጥራሕ ስዉእ ደረስ ተዘይኮይኑ፣ ካልእ ምስኪኖት ካብ ዒራቕ ዝመጹ፣ ኣስመራ ዘይፈልጥዋ፣ ቋንቋ ትግርኛ ዘይዛረቡ ኣብ ሓዝሓዝ ብእዋኑ ሰዓት 4 ተራእዮም እዮም። ደሓር ክንከይድ ተኹሲ ሰሚዕና ስኒ በቲ ዝጸዓቐ ዓዲ መርዓዊ ትበሃል፣ ጥቓ ክድባ ምስ ጻዕጸዐ ብጎኒ እንተኣቲና ስኒ ነዚ ናብ ብጾትና ዝኸይድ ዘሎ ጥይት ከነዝሕል ኢልና ክንብገስ ከለና ኣብርሃለይ እውን ምሳና ተበጊሱ 12 ሰባት ንኸውን። ግን ኣነን ስዉእ ጎይትኦም ለባስን ቅድሚት ኔርና። ዓዲ ቆንጺ ዝበሃል ዓዲ ምስ ኣተና ኣብርሃለይ ብድሕሬና ከም ዘሎ ስለ ንፈልጥ ኩሉ ግዜ ብድሕሬና እንድሕር ኮይኑ ንጠንቀቕ ኢልና ብቕድሚትን ብድሕሪትን ዝሽፍነልና ድፋዕ ኢና ንገብር ነይርና። ኣጋጣሚ ኮይኑ እዚ ኢሳቅ ገብረመድህን ዝብልዎ እንዳ ጎልፎ ዝነበሮ ገዝኡ ብዓዲ ቆንጺ ዘስርሖ ዝተረፈ እምኒ ጸሊም ኣብቲ ኣፍ ደገ ገዝኡ ብብዝሒ ነይሩ። ሕጂ ኣብ ማእከሉ ብድሕሬናን ብቕድሜናን ዝሰትር ድፋዕ ኣቲና ማለት እዩ። ኣብ ልዕሌና ኣብቲ ላዕለዋይ ዓዲ ቆንጺ ስዉእ ኣለም ለማ፣ ክንኣቱ ከሎና ናብቲ ዓዲ ዝረኣየና ኣብርሃም ተኽለ እባዚ፣ ኣብርሃለይ ክፍለ ነዚ ንሕና ዘለናዮ ድፋዕ ኣርባዓ ትሕዝ ካዝና ነይራ። ሓደ ስርዕና፣ ሒዝዋ ድመጸ ገለ ካዝናታት ኣርባዓ ዝሕዝ ናይ ከላሽን ነይሩ። ንሳ ሒዙ ነይሩ ኣብርሃለይ። እወ። ንዓና ኣብኣ ንኽሕምሽሸና ኣባይን ኣበሱ ጎይትኦም ለባስን እታ ካዝና ወዲእዋ። ዋው። ደሓር ስዉእ ኣብርሃም ተኽለ፣ ሶሪ፣ ሶሪ፣ ስዉእ ኣለም ለማ ብጾትና እዮም፣ ብጾትና እዮም፣ ብጾትና እዮም ኢሉ ዓው ኢሉ ምስ ተዛረበ፣ ናበይ? ንጻዕዳ ክርስትያን ገጹ ብየማን ኣብቲ ተኹሲ ዘይብሉ ኤርያ ናብኡ ተራእዩ ደሓረ። ኣብርሃለይ እዩ። ኣብርሃለይ እዩ። ሕጂ ኣነ ካብቲ ናይ ከተማታት ጎይትኦም ለባሲ፣ ካብቲ ናይ ኢትዮጵያታት ዝፈልጦ ነገር፣ ናይ ገንዘብ ብዕልግና ናይ ኣብርሃለይ ክፍለ ስለ ዝነበረ፣ እቶም ነዚኢታት ንፈልጥ ከጥፍኣና እዩ ዝፍትን ነይሩ፣ ብነንበይኑ ምኽንያት። ግርም እዩ። ሕጂ እቲ ንስኻ ክትቃለስ ንቕድሚት እንዳኸድካ ስኒ ብድሕሬኻ ቀዳማይ ነገር ብድሕሬኻ እንዳተዋግኣ ብድሕሬኻ ትመጽእ ጥይት ባህዳሊት እያ፣ ግናይ እያ በቃ። ምኽንያቱ ስኒ ነቲ ድፋዕካ የፍኩሶ ማለት እዩ። ስለዚ ከምዝን ወዲ ከምዝን ይፈልጥ። ኩሎም ምስ ገንዘብ ዝተታሕዘ ዝፈልጡ ሰባት ከኣኒ ንኸልግሱ እዩ ዝጽዕር ነይሩ ንሱ። እዛ ናይ ብድሕሪ ተኹሲ ትበሃል ኣብ ብዙሕ ግዜ ተሰሚዓ። ኣብ ብዙሕ ግዜ ኸዓ ኣብርሃለይ ተጠርጢሩ እዩ። ዝኾነ ኮይኑ ናይ ኣብርሃለይ ክስታት እዚ ኢልካ ኣይውዳእን እዩ። ግን ሓንቲ ነገር ኣላ፣ ንሳ ከተብርሃለይ ዘለኹ፣ ድሓር ኣብ ናይ ፍጹም ክንምለስ ኢና። ብሕጊ ናይ ጀብሃ ሓደ ገባር ይኹን፣ ደይስሩዕ ገንዘብ ኣጥፊእካ ድዩ፣ ገንዘብ ክፈል ዶ ኣይትኽፈል ገለ ተባሂሉ ጥይት ኣውፂእኻ ከተፈራርሖ ይፍቀድ ድዩ? ስሩዕ ዘይኮነ ገባር። ሕጂ ኣነ ናብ መን እየ ዝዛረብ ዘለኹ? ናይ መንግስቱ ባይሩ እየ ዝዛረብ ዘለኹ። መንግስቱ ባይሩ ካብ ከበዶም 7000 ቅርሺ ተቐቢሉ እዩ ዝኸሶ፣ ክኸሶ ከሎ ንሱ። ሕጂ እንታይ ይብል? 7000 ኣበይን ከየን ዘጥፍኦ ስለ ዘይፈለጥና፣ ንከበዶም ምስ ረኸብናዮ፣ ንመንግስቱ ባይሩ ሂበዮ ምስ በለ፣ ንመንግስቱ ባይሩ ጸዊዕናዮ። ንሱ ኸዓ ብኸምዚ፣ ከምዚ ምኽንያት፣ እቲ ገንዘብ ኣብ ዝግብኦ ከም ዘይበጽሐ ፈሊጥና። ሕጂ ኣነ ኢሉ እተን ገንዘብ ተዘየምጺእኻየን ምስ ከበዶም ፊት ንፊት ኣጋጢሞሞ ሂበዮ ተቐቢለ ኢሉ እዩ። እተን ገንዘብ ኣበይ ከም ዘውዓልካየን፣ እተን ገንዘብ ኣበይ ከም ዘጥፋእካየን ተዘይነጊርካኒ ኢሉ ካብ ቃትኡ ሓንቲ ጥይት ኣውጺኡ፣ እዚኣ ንዓኻ እያ ኢሉ ጅቡኡ ኣእትይዎ። ከምዚ ጌርካ ምፍራሕ ኣብ ጀብሃ ይፍቀድ ድዩ? ዌል፣ ኣብቲ ጀነራሊ፣ ብጠቕላላ ንገባር ምፍርራሕ ወይ ምምርማር ሓደ ውልቀ ሰብ ከይዱ ኣይክእልን እዩ። ገበን ዘለዎ እንድሕር ኮይኑ ክፍሊ ምርመራ ኣሎ። ነቲ ገበነኛ ኣብ ጸጥታ ትሰዶ። እቲ ነቲ እሱር ዝከላኸለሉ ልክዕ ከምዚ እዚ ኣሜሪካ ዝግበር፣ ጠበቓ ግበረልካ እንድሕር በደለኛ ኮንካ ኣቲኻ፣ ነቲ ሕጊ ዝከላኸል ከኣኒ ይቐርቡ ማለት እዩ። ሕጂ ኣብርሃለይ ይኹን ሓደ ሓደ ገለ ሰባት እውን ብዙሕ ታሪኽ ዘለዎ ከምኡ ሰብ ዘበሳብሱ ከም ዝነበሩ ንፈልጥ። ብሕጊ ግን ኣይፍቀድን እዩ። ፐርሰናል ምስርጣይ ንሰብ ኣይፍቀድን እዩ። ብሕልፊ ኣብ ላዕላይ ቦታ ዝነበርካ እሞ እቲ ሕጊ ናይ ጀብሃ እንዳፈለጥካ፣ ከምዚ ዓይነት ተግባራት ክትፍጽም፣ ባዕሉ ብዝበሎ እዩ፣ እታ ጥይተይ ኣውጺኤ፣ እዚኣ ናባኻ ኢለ ኣብ ጅባይ ኣቐሚጠያ ይብል። እዚ እንታይ ምስክርነት የርእየኒ ንዓይ? ኣብርሃለይ ቀታሊ ምዃኑ ጥራይ እዩ ዝርድኣኒ። በር ሓደ ስሩዕ፣ ያ፣ ንሓደ ስሩዕ እሞ ኸዓ ገባር ከተፈራርሖ ኣይትኽእልን ኢኻ። እዛ ነገር እዚኣ ልዒላ ሓዉ፣ ወዲ ሓዉ ንተላ ባይሩ ስለ ዝኾነ መንግስቱ ባይሩ፣ ኣብ ላዕሊ በጺሓ። ከምቲ ንሱ ዝብሎ ከበዶም፣ ከበዶም፣ ትፈልጦ ተኾይንካ፣ ዶ ትፈልጦ እየ። I know him። ያ። ኣውቶስኮላ ዝነበሮ። ኣውቶስኮላ ነይርዎ፣ እንዳ ስፐር ፓርትስ ነይርዎ፣ ሲኔማ ኢምፔሮ ብዓቢኡ ናቱ እያ ነይራ። ኣብ ኣዲስ ኣበባ እውን መዓት ትካላት ነይርዎ እዩ ናይ ስፐር ፓርትስ። ይፈልጥ እየ፣ ጸቢቐ እየ ዝፈልጦ። እቲ ንኸበዶም 70,000 ብዙሕ ገንዘብ ኣይኮነን፣ ብዙሕ እዩ ከዓ በቲ ግዜ እቲ። ግን ንሓውኻ ከድካ በጃኻ ንገረለይ፣ ተዛረበለይ፣ በዚሕኒ እዚ ገንዘብ መታን ክምሕሩኒ ክብሎ ኣይመስለንን፣ ኣነ ዘይኮነ ዘረባ እያ። ሕጂ መንግስቱ ባይሩ፣ ኣብርሃለይ ከም ዝብሎ፣ መንግስቱ ባይሩ ንሓዉ ከይዱ ስለ ዝነገሮ፣ ተላ ከዓ ኣሚን መን ኢኻ ትብሎ እዚ ሽሙ ሃበኒ መራሒ ዝነበረ ወዲ ሕሩይ። ኣላ። ሕሩይ፣ ሕሩይ። ሕሩይ ከዓ ናቱ ሕነ ክፈዲ ንዓይ ኣሲሩኒ እዩ ዝብል። እዚኣ ከመይ ትሪኣ? ቀዳማይ ነገር ሓደ ካብቲ ኢዶም ነኖም ኣሲሮምኒ ከምዚ ገይሮም ኣቢሎም ኢሉ እቲ ሕጊ ናይ ጀብሃ ባዕሉ ከማን ኣብ ልዕሊኡ ብገበን ብክሳይ ብዘይ ሕጊ ከም ተኣሰረ፣ ተዛሪቡ ኣብ ቤት ፍርድታት በፂሑ እዩ። ድሓር ኣብታ ናይ መንግስቱ ባይሩን ኣብርሃለይን ዘባለቶም ኩሉ ግዜ ነጊረካ እየ። ኣብርሃለይ ምስ ገንዘብ ዝተተሓዘት ነገር እዩ ቀንዲ ዘብል። እቲ ሰብኣይ ናይ ቀደም ስሩዕ ናይ ጀብሃ ካብ ቅድሚ ኣብርሃለይ ምባሉ ዝንቀሳቐስ ዝነበረ ኣብ ናይ ኤርትራ ናጽነት ብሃብቱ እውን ብዙሕ ናይ ሕርሻን ናይ ገለን ዝነበሩ ሃብታም ሰብኣይ እዩ። ኣቦኡ ንሕሩይ እዚ መንግስቱ ባይሩ። ሕጂ እቲ ሃብታም ኣይሰርቕን ማለት ኣይኮነን፣ ክሰርቕ እውን ይኽእል እዩ። ግን እቲ ተተባእሶም ኩሉ ግዜ ምስ ኣብርሃለይ ተባእሶ ስርርዕ ገይሩ ከይኣኽሎ ኣብ ናይ ገንዘብ ዝተላዕለ ነገር ኣብርሃለይ ኣለዋ ኩሉ ግዜ። እቲ ገንዘብ ኣብ ኢዱ ቀልጢፉ እንድሕር ዘይጨበጦ ንሱ ዘይሓዞ ከዓኒ ንሰብ ይጻብኦ ማለት እዩ። ብመደብ ናይ ጀብሃ ዝኾነ ካብ ከተማ ዝእከብ ገንዘብ ኪያር ክእክቦ ከም ዘሎ እዩ። ናይ ከምዚ ንሕና ኣብ ውሽጢ ከተማ ከለና ስዉእ ሳልሕ በላይ ናይ ኢኮኖሚ ኮይኑ ዝኾነ ካብ ስሩዓትናን ካብ ሃብታማትን ዝመጸ ገንዘብ ንሳልሕ በላይ ንህቦ። ሳልሕ በላይ ከዓኒ በቶም ምስኡ ዝነበሩ ጉጅለ ከም በዓል ዳንኤል፣ ኣሚን፣ መሓመድ ዳንኤል ኢና ንብሎ ውሽጢ ከተማ ንሜዳ የውፅዎ። ስለዚ ንክያር ኣብ ኢዱ ክረክቦ ከይብል ኣብ ቅትለትን ኣብ ምጽላምን ይውዕል ማለት እዩ። እቶም ገንዘብ ዝፈልጥዎ፣ እቶም ሰራቒ ከም ምዃኑ ዝፈልጥዎ ንዓኣቶም ከጥፍኦም ኣሎ። እወ። ናይቶም ጀጋኑ መስዋእትን ቅትለትን ከዓኒ ካብዚ እዩ ዝብገስ። ስለዚ፣ ካብኡ ተበጊስካ ንሓዊ፣ ንሕሩይ፣ I mean፣ ንመንግስቱ ባይሩ ተመሳሳላይ ጽልኢ ነይርዎ። ግን ይመስለካ ዶ ኸ መንግስቱ ባይሩ ከም ዝኣሰሮ ባዕሉ ይኣምን እዩ። ዝኣሰረሉ ምኽንያት ግን ብናይ ገንዘብ ናይ ሓዉ ኣይኮነን። ዶክተር ፍጹም ተቐቲሉ ምስ ተሰምዐ፣ እዛ ነገር እዚኣ ምስ ነገሮ፣ ኣምጽእዎ ንባርካ ኢልዎ። ኣብርሃለይ ኣሱ ኣይኮነን ኣሲሩኒ፣ ሰብ ሰዲዱ እዩ የእሲሩኒ እዩ ዝብል። ሕሩይ ከኣ መጺኡ፣ ኣነ ፈሪደዮ ይተኣሰር ኢለ እዩ ዝብል። እቲ ንትን ኮይኑ ግን ክልተ ተጋራጪ ነገራት ኣለዋ ኣብዚኣ። ሕሩይ ባይሩ ኣነ ኣሲረዮ እንዳበለ፣ እቲ ኸዓ ካልኦት እዮም ኣሲሮምኒ። ሕጂ ሕሩይ ባይሩ እንታይ ይብል ኣሎ? ሕጊ ናይ ጀብሃ ዝኾነ ይኹን ብጻይ ይኹን ካልእ ብፍልጠት ብዘይ ብፍልጠት እንተ ደኣ ህይወቱ ኣሕሊፍካዮ፣ 6 ወርሒ ትእሰር፣ ድሕሪ 6 ወርሒ ኸዓ ካብቲ ሰውራ ትሰናበት እዩ ነይሩ ዝብል። ሰብዚ ተኣሲሩ ካብ 6 ወርሒ ንላዕሊ ኮይኑ ዘውፅኦ ሰባት ክንመፆ ኢና ከመይ ገይሩ ከም ዝወፀ። ብዛዕባ እዚኣ ፍልጠት ኣለካ ዶ? እዛ ሕጊ ናይ ጀብሃ ከምዚኣ ነይራ ዝብላ ዘሎ ሕሩይ፣ ኣነ ሰሚዐ ኣይፈልጥን እየ ነይረ። ኖ፣ ኖ፣ እታ ሕጊ ነይራ እንድያ። እታ ሕጊ ነይራ፣ እቲ ሕሩይ ካልእ ባዕሉ ይዛረቦ፣ ኤንወይ እንድሕር ሰማዕ ኣሎ ኮይኑ ባዕሉ ይዛረቦ። ሕሩይ ዘይገለጾ ካልእ ጠንቅታት ናይ ኣብርሃለ ጥርጠራታት ዝነበረ ባዕሉ ሕሩይ ዝረኸቦ ነገራት ነይሩ እዩ። ስለዚ እቲ ነቲ ከጥቅዕ፣ እቲ ነቲ ከጥቅዕ ዝገበሮ እንታይ ዝበሃል፣ ሕሩይ ባዕሉ ተዝገልጻ ዝበለጸት ክስታይ ነይራ። ምስ ስለላን ምስ ስርቅን ዝተተሓዘ ነገር እዩ። ኣብኡ ከሎ ጥራሕ ሕሩይ ሰራቂ ነይሩ፣ ሓሳዊ ነይሩ፣ ሓሽውሎ ገለመንታት ኢሉ ጸሪፍዎ። እወ። ኢን ዲቴይል ሰራቂ ዘበለቶ ምኽንያት እንታይ ከም ስለ ዝሰረቐ እዩ ተዝገልጻ። ሕሩይ ዝፈልጦ ነገራት ናይ ስርቂ ነይሩ እዩ። ሕጂ ግን፣ ኣይኖ፣ ገለገለ ገሊጹ እዩ፣ ግን ሕሩይ ኣጸቢቑ ኢን ዲቴይል ክገልጾ ዝግባእ ካልእ ነገር ናይ ገንዘብን ናይ ካልእ ናይ ስለላ ዝመስል ነገርን ነይሩ እዩ። ሕጂ ኣነ ንሕሩይ ጥራሕ መሊሹ ዝቐርብ ክገልጾ መዓደምኩ። ምስ ሕሩይ ዝቐረበ ጅግና ሸቃ ክፍለ፣ ንሱ ሓደ ነገር ኣብ ውሽጢ ከተማ ንኣብርሃለይ ረኺበዮ ገለ ይብል። እወ። ኣብርሃለይ ምስ መን ጸኒሕዎ? ምስ ኢዱ ዝሃበ 70 80 ስሩዓትና ዘእሰረ። ዘእሰረ ሓዊ ሓጎስ ክሻ ገብረሚካኤል ዝበሃል ሰብኣይ ኔቪ ናይ ኢትዮጵያ ዝነበረ እዩ። ንሱ ኸዓ ናቱ ታሪኽ ኣለዎ። ንምንታይ ካብ ሃዲሙ ንዓና ዘሳቐየና ግን ብዙሓት ሰባት ካብ ዓዲ ቀይሕ ክሳብ ኣስመራ 70ን ገለን ሰባት ኣእሲሩ። ሕጂ ኣብርሃለ እንዳኣሰረ ከሎ እዚ ሰብ እዚ ረኺቦ፣ እዚ ደኣ ከመይ ጌርካ ትረኽቦ ገለ ኢሉ ሸቃ። ሰብ ግን ስለ ዘይፈልጦ እቲ ነገር ኣጸቢቑ ኣይገለጻን ሸቃ። ምስ ሓደ ጃሱስ፣ ምስ ሓደ ኢዱ ዝሃበ ኣብርሃለይ በታ ናይ እንዳ ጋንዲ ማኪና መጺኡኒ ክብል ስኒ፣ እቲ ዝሰለመ፣ እቲ ሰብ ዘእስር ዘሎ ምስ ኣብርሃለይ ስኒ ክሳብ ክንደይ ዝምድና እዩ ነይርዎ። ነይርዎ። እሞ ክልቲኦም ናይ ኢትዮጵያ ሰለይቲ ስለ ዝኾኑ ድዮም ኣብኣ እዚ ኣብ ሕቶ ምልክት ነንብረሉ ነገር ሓደ ካብቲ ኣብ ሕቶ ምልክት ምስ ሰለይቲ ዝህደን ዘሎ ከም ሓደ ነገር ድሓር ረኪ ኔቪ ስለ ዝነበረ ንሱ ከዓኒ ክንደይ ብኣገባብ ኣቀላልሳ ብብልሒ እንዳተንቀሳቐሰ ኣብ መወዳእታ ዋላ ንርከቦ እምበረ ነብሱ ከድሕን ዘይፈተኖ ነገር የለን። ብጣዕሚ ረቂቕ ሰብ እዩ ነይሩ ገብረሚካኤል ባዕሉ። እወ፣ ኣብርሃለይ ብዙሕ ክሰታት እንዲመፅዎ፣ ንምሳሌ ናይ ገንዘብ ካብ ኣልዓልካ፣ ሓደ እዋን እውን 50,000 ዝኸውን ንቤተሰቡ ንኸሰላ ከም ዝሰደደሎም ይዝከር እዩ። ኣብ ሓደ ሓደ እዋን እውን ኣነ ብገንዘበይ ነቶም ከሲሶሞ ዝነበሩ ሰባት እሞ ንላዕለዋይ ቤት ፍርዲ ክንከይድ ኢና ዝበሉ፣ ብገንዘበይ ካብ ጅባይ ኣውፅኤ ሽኮር ገዚኤሎም። ቧ፣ ገንዘቡ ኣይኮነን፣ ገንዘብ ናይ ህዝቢ እዩ። በዓል ናይ መንግስቱ ባይሩ ገንዘብ ናይ ህዝቢ እዩ በሊዕኩም ክብል እንከሎ፣ ንሱ ግን እቲ 50,000 ተሰኪሙ ንቤተሰቡ ዝሃቦም ኣየልዕሎን እዩ። ናይ ህዝቢ ገንዘብ እዩ ንሱ ነይሩ። ዝኾነ ኮይኑ ሕጂ ኪያር ወይ ፍትዊ ብሽሙ ፍሉጥ፣ ከምቲ ንስኻ ዝገለጽካዮ እውን፣ ብጣዕሚ ረቂቕ ዝኾነ ተመራማራይን ስራሕ ኣካያዲን እዩ ነይሩ። ኣብዚ ግዜ ኣብ ማእከል ከተማ ብዙሕ ጉዳያት ፈጺሙ እዩ። ሓንቲ ካብተን መጽናዕቲ ዝገበረላ ምስ ፍጹም ኣይጠገብ ኮይኑ እንዳዘለቀ እያ ነይራ። ነዘለቀ ከም በላዕቲ ኮይኖም እንዳኣተዉ ክልቲኦም ነቶም ኣብኡ ዝደልይዎም ነበሩ። ናይ ኣምሓራ ኮሎኔላት ይኹኑ፣ ናይ ኢሚግሬሽን ይኹኑ፣ ከምኡ እውን ንዘለቀ ስጉምቲ ክውሰደሉ እዩ ተባሂሉ። ኣብርሃለይ ክገልጽ ከሎ፣ ዘለቀ ኣጋጣሚ ኢና እምበር፣ ኣብ መዓኮሩ ወጊእናዮ እምበር፣ ስጉምቲ ኣይውሰደሉን እዩ ነይሩ ኢሉ። ዝኾነ ኮይኑ፣ ብዛዕባ እዚኣ ስርሒት እዚኣ፣ ኣብርሃለይ ኣብኣ ተመዲቡ ነይሩ ዶ ኣይነበረን? ትፈልጦ ጉዳይ ዘለካ? እቶም ዝነበሩ ገሊጾሞ እንድዮም። እታ ሓንቲ ካብተን ናይ ዘርኡ መጽሓፍ ዘደንቓ፣ መመዘክርና ንሓንጽጽ ገለ ትብል፣ መመዘክርና ንንገር ገለ ትብል። ንግንጽል። ባዕላቶም እቶም ኣብቲ ዓመልያ ዝነበሩ። እወ። ብህይወቶም ዘለዉ፣ ኣብኡ ጽሒፎሞ ዘለዉ። እወ። ኣብርሃለይ ፍጹም ኣይተመደበን ነይሩ። እቶም በዓል ፍጹም በዓል እዮብ ዝተበሉ ነታ መጽናዕቲ ብስርዓት በዓል መን በዓል መን ዝበሃሉ፣ ሚሊታሪ ዝኽደኑ ይኮኑ፣ ሲቪል እዮም ዝኽደኑ። ስትራቴጂ ናይ ዓዲ ትነድድ፣ ኣየናይ ዓዲ በየናይ ይወፍር ሰራዊት ገለ መለታት ካብ ዝእዝዙ ሰባት ኣብኡ ከም ዝኣትዉ፣ እቲ ቤት ምግቢ እንዳ ዘለቀ ሆቴል ሓማሴን ድዩ ዝብላ? እወ። ሆቴል ኣስመራ ድዩ ዝብላ? እወ። ኣብኡ ኣነ ካብ 100 ግዜ ንላዕሊ ከማን ኣብኡ በሊዐ ብኖርማል ክሳይ። ምኽንያቱ እቲ ምግቢ ብጣዕሚ ጽቡቕ እዩ ነይሩ። እቲ ሰብኣይ ከዓኒ ባዕሉ ካብቶም ወይተራት ንላዕሊ ባዕሉ ይቀራረበካ። እወ። ጸቢቐ እየ ዝፈልጦ እቲ ሰብኣይ። ኣነ እውን ፈልጦ ሕጂ ግን ብዙሕ ብርሃን ኣይኮነን። ኣነ ጸቢቐ እየ ዝፈልጦ፣ ጸቢቐ። ድሓር ገዛ ዕዳጋ ሓሙስ ከዓ ወዲ ገዛውትና እዩ ነይሩ። ኦኬ። ሕጂ እቲ መጽናዕቲ ኩላትና ንፈልጦ፣ ኣሽንኳይ ተጋደልቲ ባዕላቶም ዘለዎ ዝረኸብዎ መጽናዕቲ፣ ካልእ ስሩዓት፣ ካልእ ደቂ ኣስመራ ከማን ዘለቀ ከም ጃሱስ እዩ ዝፍለጥ። ኣብ መወዳእታ ድሓር ተፈሊጡ ሻምበል ከም ዝነበረ፣ ኣንደርካቨር ሻምበል ከም ዝነበረ ፈሊጥና ኢና። ስለዚ ንዘለቀ እንኮላይ ከሎ እቲ ዓመልያት ዘለቀ ክሳይ ስለ ዘይነበረስ ጠፍ ኣቢልናዮ መዓኮር ወዲና። እዚ ሓሶት ካብ ምዃኑ መብርሂ ብዙሕ ኣይተድልየንን እያ። ምኽንያቱ ካልኣይ ግዜ ተጋደልቲ ሰዲድና ግዜኦምን ህይወቶምን ከጥፍኡ፣ ንዘለቀ ክቐትሉ ኣጋጣሚ ዝተሰውአ የለን፣ ግን ካልኣይ ግዜ ተቐቲሉ። ዘለቀ። ዕሱብ ናይ ዘለቀ ኣብ መበል ካልኣይ ግዜ እዩ ተሃሪሙ። እወ፣ ኦኬ። ያ። እቲ ቀዳማይ ግዜ ግን በቃ ኣብ ሕክምና ከማን ኣብ ሆስፒታል ናይ ኢተገመነን ዶ ኣብ ገለ መልታት ኣብ ናይ ሲቪል ኣይኮነን። ኣብ ቃኘው ስቴሽን እዩ ተሓኪሙ። እንታይ ስለ ዝኾነ እዩ ቃኘው ስቴሽን ዝሕከም። ስለዚ እቲ ጠፍ ኣቢልናዮ ገለ ሓደ ካብቶም ድሉያት እዩ ነይሩ። ኣግሂዱ ከማን ሰብ ኣሲሩ፣ ባዕሉ ሰብ ኣሲሩ ኣብ ስቴሽናት ከብጽሕ እውን ተራእዩ፣ ኣነ ባዕለይ ዝረኣኹ። ስለዚ ካብቶም ድሉያት ክህረሙ ካብ ዝግብኦም ፍሉጥ ቀዳማይ ዘለቀ እዩ ነይሩ። ሰብ ከማን ናይቶም ኣብ ውሽጢ ዝበልዑ ዝነበሩ ሰብ ኣይፈልጥን እዩ፣ እቶም ተጋደልቲ ፈሊጦሞ እምበረ። ስለዚ ዘይነበሮ ኤግዛክትሊ። ኣብኡ ነይረ ኢሉ ከም ባዕሉ ከም ስጉምቲ ከም ዝወሰደ ገሊጹ። እቲ ዘገርም ነገር ግን እቶም ጀጋኑ ዓወት ምስ ፈጸሙ ኩሉ ግዜ ካብቲ ቦታ ክትርሕቕ ኣለካ። ገለ ሰለይቲ ምናልባት ትገድፍ። ተመሊሶም ካብቶም ተጋደልቲ ምስ ረኣይዎ፣ ኣብርሃለይ ከዓ ምስቶም ህዝቢ ፍሽፍሽ ዝብሉ ዝነበሩ ናይ ስለላን ናይ ገለን ሰባት ኣብኡ ከዓ ልክዕ ከምቲ ክዳን ናይ በዓል ተራእዩ። ተራእዩ። ፍጹም ተኸዲኑ ከዓ ኣብኡ ተራእዩ። ካብ ተሰማምዑላ ክዳንትን ኣብርሃለይ ከዓ ከምኣ ተኸዲኑ ነይሩ። እሞ ከልግስ ዝግብኦ ከም ተጋዳላይ ከዓኒ ምስ ጸላእቲ ዝበዝሕዎ ዕግርግር ኣብኡ ነይሩ። ኣብቲ እንታይ ኮን፣ እንታይ ተኣማሚኑ እዩ? ያ፣ ኣብቲ መጽሓፍ ናይ መምህር ዘርኡ ፍጹም ኣይጠግብ ጽቡቕ ገይሩ ገሊጽዎ እንድዩ። ምስቲ ኣብርሃለይ ዝገልጾ ዝነበረ ግን ፈጺሙ ዝተሓሓዝ ኣይኮነን። ኣይኮነን። ነዞም ኣምሓሩ ዝነበሩ ሻምበላት ኾኑ ሲቪል ጥራይ እዮም ዝኽደኑ ዝበልካዮም፣ ናይ ሓደ ክልተ ወርሒ መጽናዕቲ እዩ ወሲዱሎም ኪያርን ፍጹምን። ያ። እንታይ ይኽደኑ፣ ሰዓት ክንደይ ይመጹ፣ መን ቀልጢፉ መጺኡ፣ መን ደንጉዩ መጺኡ፣ ሓንቲ ዘደንቕ ንፍጹምን ዘደነቐቶ፣ ንሱ እውን ኣሰበይሉላ ጸኒዑ፣ ሓደ መዓልቲ ሓደ ካብኣቶም ካቦት ተኸዲኑ መጺኡ፣ ጸላም ካቦት ነዊሕ። ሕጂ ኪያር ተዓዚብዎ እዩ። ንፍጹም ተዓዚብዎ ዶ ኣይተዓዘቦን ክብል፣ ፍጹም ሎሚ እንታይ ተቐያሪ ነገር ርኢኻ ናብዚ ሆቴል ኢልዎ። ዋእ፣ ወዚ ከም ዝኣመሰለ ሰብሲ ጸላም ካቦት ገይሩ ኣሎ። ስለምንታይ ኢሉ ሓቲትዎ ንሱ። ዋእ፣ ምናልባት ብረት ዝሓብኣላ ክትከውን ትኽእል እያ ኢልዎ። ዓጊቡ ሽዑ ኪያር በቲ ትዕዝብቲ ናይቲ ናይ ፍጹም። ኣብቲ ኣገላልጻ ናይ ኣብርሃለይ ግን ኣነ መጺኤ ከም ስዕስዕ መሲለ ሙዚቃ እንዳሃረመ ከሎ ነዚኣ እስከ ዓው ኣብልያ ኢለያ ዓው ምስ ኣበለትለይ ነቶም ሰባት ተኩስናሎም ንበለቀ ነታ ሃዳመይቲ ከኣ ማዕከርሞ ገዲናዮም ከድና እታ ነገር ዕውቲ እያ ኢልዋ። እታ ነገር ዕውቲ ነበረትን። ምኽንያቱ እቲ ስጉምቲ ክውሰደሎም ዝተባህሉ ሰባት ስጉምቶም ብመዋጋእቲ ሓሊፉ እታ ቀዳመይቲ። ስለዚ ስለምንታይ ዕውቲ ኢሉ ገሊጽዋ? ብኣኻ ሸነኽ እታ ጉዳይ ዕውቲ ዶ ነይራ መስለካ? ኣለኻ ዶ ምሳይ ሕድራይ? ሕድራይ? ሕድራይ ፍስሃ ወዲቑና ኣሎ ማለት ይመስለኒ። እታ ሕቶ ኣይሰማዕካያን ትኸውን፣ ክደግመልካ። ሄድፎንካ እንተወለ እዩ። ብዛዕባ እንዳ ዘለቀ ኢና ንዛረብ ነርና። ኦኬ። ኣለኻ ዶ? እወ ኣለኹ። ከም ኣገላልጻ ናይ ፍጹም ኣይጸገብ ረቂቕ ዝኾነ መጽናዕቲ ናይ ክልተ ወርሒ ዝኸውን ከም ዝወሰደትሎም ገይሩ ገሊጽዎ። እወ። ኣብርሃለይ ከኣ ምጽእ ኢልና፣ ምጽእ ኢለ እዩ ዝብል፣ ኢልና ከማን ኣይበለን፣ በዓል መን ከም ነበሩ ምስኦም እውን ኣይገለጸን። ሙዚቃ ትጻወት ነይራ፣ ኣነ ነታ ሰበይቲ ዝነበረት ነታ ሙዚቃ ዓው ኣብልያ ኢለ፣ ዓው ምስ ኣበለትላ፣ ሽጉጠይ ኣውጺኤ ረሽሪሸዮም፣ ንዘለቀ ኸኣ ኣብ መዓኮሩ ወጊኤዮ፣ ነታ ጓል እውን ከምኡ መዓኮራ ወጊእናያ፣ መንገደይ ከይደ፣ ተወዲኣ ዕዉት እዩ ነይሩ ይብሎ። እዚኣ ስርሒት እዚኣ ዕዉት ክትበሃል ትከኣል ድያ ዝብል ሕቶ እዩ ዘሎ። ከመይ ጌራ እሞ፣ እንድሕር ጥይት ክትሃርሞ ኾንካ ንሰብ ስኒ ወይ ሰላዪ ክኸውን ኣሎ ወይ እውን እንድሕር ተጻቢኡካ ክኸውን ይኽእል። ንዘለቀ ጸፍ ዘብሎ ስኒ ተመሊሱ ክርእየኒ ይኽእል እዩ። ብህይወቱ እንድሕር እንዳቐተልኩ ከለኹ ዝረኣየኒ ሰብ ስኒ፣ ከስግኣኒ ይኽእል እዩ ንዳሕራይ ግዜ ኢሉ ከማን ከልግሶ ይግባእ ነይሩ። ግን እዚ ጸፍ ኣቢልናዮ፣ ምኽንያቱ ከምኡ ፍሩድ ስለ ዘይነበረ። ቀንዲ ፍሩድ እምበኣር ካብኣቶም ዘለቀ እዩ ነይሩ። ኣብሪሆም ኣለዉ ባዕላቶም። ደሓር እቲ ናይ እዚ ኣሽካዕላል ዘሎ ዘረባታት ጸፍ ኣቢለ መዓከሩ ጫፍ ጣይ። እንታይ ከም ሰብ እኳ ኢኻ ትሃርም ዘለኻ ትንፋሶ ከተሕልፍ። ኤግዛክትሊ። ስለዚ ዋላ ናይ ኢትዮጵያን ልኡኻት ይኹኑ ወተሃደራት ናይ ኢትዮጵያ ይኹኑ፣ ሰብ ከተሕልፍ ከለኻ ስኒ ፍሉጥ፣ ሓዳርን ሰበይትን ደቅን ገለምታት ዘለዎም እዩ። ግን ቃልሲ ስለ ዝኾነ በቲ ዝገብሮ ክተልግሶም ስለ ዘለካ እዩ እምበር ሰብ እኮ እዩ ዝቕተል ዘሎ። ኤግዛክትሊ። እሞ ጠፍ ከኣ ከም ኢልካ ናይ መቑሽሽ ከም እንታይ ከኣ ጠፍ ኣቢለ መዓኮር ወጊኤ። That's a joke። ኣይነበረን እኮ እታ ጉዳይ ኣይወዓላን ከምቲ ጽሑፍ ስለ ዘይነበረ እኮ እዩ ባርዘለ እዚ ዝምህዝ ዘሎ። ዝምህር ዘሎ። ምህዞ እኮ እዩ ዋላ ሓንቲ። ካብ ዝሰምዖ ካብ ገለ ወይ ተተኮይኑ ኣብቲኣ ኣይተመደበን ኣይነበረን እውን። እቲ ዘገርም ግን ብድሕሪኡ እቲ ጉዳይ ምስ ተፈጸመ ህዝቢ ተኣኪቡ እንታይ ተረኽበ ክብል ከሎ ኣብርሃለይ ካልኣይ ግዜ እዩ ከምኡ ዝገብር ኣሎ። ኣብኡ ጠጠው ኢሉ ምስ ህዝቢ ምርኣዩ ጥራይ ዝገርመካ። ንምንታይ እዩ እዚ እንድሕር ኢልካ ነታ ዝተገብረት ጉዳይ ንበዓል ፍጹምን ፈሺላቶም እንድያ። በዓል ፍጹም ምስ ኣተው ናብኡ ኣብርሃለይ ዘይብሉ እዩ እዚ። ድሕሪ ክንደይ መጽናዕቲ ዝገበርዎ፣ ብግዳም እሶም ሰለስተ ዓይነት ምልክት ሒዞም መጺኦ ኣትዮም ነይሮም። ጀብሃ እቶም ናይ ከተማ ዘለዉ ብገለ ጎዳይፍ፣ ብገለ ባኽርያ፣ ብመንገዲ ቪላ ጀጀንዮ ተኹሲ ከስምዑ። ንሳቶም እታ ሳልሰይቲ ምስ ተኮሰት በዓል ኣብርሃለይ፣ በዓል ፍጹም ሚካኤልን ምልክት ናይቲ ስራሕኩም ጀምሩ ትብል ስለ ዝኾነት ንዓኣ እንዳተጸበዩ ከለዉ ሳልሰይቲ ግን ብድሕሪት ኣብ ውሽጢ ኣብቲ ገዛ ተተኩሳ ብድሕሪት ገዛ ሽጉጥ ምጥፋእ ኣይኮነን። ኣምሓሩ ነዚኣ ምስ ረኣዩ ሽጉጦም ቀሪቦም ማለት እዩ። በዓል ፍጹም ሽዑ ተኮስሎም፣ ንሳቶም ተኩሲ ከፊቶም። ዝኾነ ኮይኑ ግን ንሳቶም ኣይተወግኡን። ካብኣቶም ክልተ ተወጊኦም፣ ዘለቀ እውን ከምኡ ተወጊኡ። እቶም ኣሕዋት ብሰላም መንገዶም ከይዶም። እታ ዓመልያ ግን ኣይተወድአትን። ኪያር በዚኣ ኣይተሓጎሰን። ዝኾነ ኮይኑ ከም ዝበልካዮ ኣብ ካልኣይ ፈተነ ንዘለቀ ረኺቦሞ ማለት እዩ። ኣለኻ ዶ ምሳይ? እወ፣ ንሱ እንዲ እቲ ንበዓል ኪያር፣ ንበዓል ፍጹም ስኒ ከም ስኢልካ ክስታይ ክትከኣለሎም ከሎ ክሳብ ክንደይ ረቀቕቲ ምንባሮም፣ ከመይ ገይሮም ኣጽኒዖምዋ ዕዉት ንክኸውን ዝገበርዎ እንታይ ዝበሃል የነኣእሶ እዩ ዘሎ። ብጣዕሚ። ዋላ ንጀብሃ፣ የነኣእሶ እዩ ዘሎ። ዋላ ንጀብሃ ብዓባያ እውን ብዙሕ እዩ ዘነኣእሳ። ሓደ ሓደ ዝገልጾ ጽቡቕ ነገር ነይሩ። ኮምፔር ምስ ጀብሃ ዘነኣእሳ እንተሪእኻያ ግን ኣይወዳደርን እዩ። ብጣዕሚ ነዚ ኩሉ ዓመታት ተጋደደልካሉ ገድሊ፣ ገድሊ ገደል እንዲ ጽቡቕ ኣሎ፣ ሕማቕ ኣሎ፣ ጽቡቕ ስራሕ ኣሎ፣ ሕማቕ ስራሕ ኣሎ። ግን ንኩሎም ማዚንካ ኢኻ ክትከይድ ትኽእል እምበር ነቲ ሕማቑ ጥራይ እንዳልዓልካ፣ ብዕሉግ ዝኾነ ኣመራርሓ እዩ ነይሩ። ከምዚኦም ነይሮም፣ እዚኦም ናይ እስላም ነይሮም፣ እዚኦም ከምዚ እንዳበልካ ክትዛረብ ከለኻ ኣብዚ ዕድመ እዚ ብጣዕሚ የኽፍኣልካ እዩ። ወዲ 80 ዓመት ኮንካ ብዛዕባ ናይ ኣውራጃ፣ ብዛዕባ ናይ ቀቲለዮ ንባዕኻ ክትብል ሲ ኣይግባእን እዩ። ምቕሉል ዝኾነ ዘረባ ጌርካ ከምዚ ናትካ ክዝረብ ዝግብኦ እዩ ነይሩ። ሕጂ ኣብቲ ከባቢ ናይ ሕቶታትና ናይ ምውዳእ ገጽና ኢና ንኸይድ ንብል ኣለና። ቅድሚ ናብ ፍጹም ምእታውና ናይ ፍትዊ ኪያር ኣቀታትላ ኣብታ መጽሓፍ ተገሊጹ ከም ዘሎ ኪያር ኣብቲ ማዕርኽቱ ሰፈይቲ ክዳን ወይ ገለ ነይርዎ መስለኒ፣ ኣብኣቶም ኢዱ ክሕጸብ ሸቓቓት እዩ። ብድሕሪኡ ተኹሲ ሰሚዖም ሓንቲ ጥይት። ከምቲ ኣገላልጻ ኣብርሃለይ ዝብሎ ዝነበረ፣ ኣነ ሽዑ መጺአ ኢሉ ወዲቑ ጸኒሑኒ። እታ ጥይት ከኣ ኣብ ርእሱ እያ ሃሪማቶ። ብኸመይ ኢዱ ክሕጸብ ከሎስ ወዲቓ ተባሪቓቶ እዩ ዝብል። ዋ፣ ከም ተጋዳላይ መጠን ንስኻ ጥይት ኣብ መሬት እንድሕር ወዲቓ ሽጉጥ ጠጠው ኢልካ ከለኻሲ ኣብ ርእስኻ ክትሃርመካ ትኽእል ድያ? ካብ እግርኻ ንታሕቲ እንተዘይኮይኑ ወይ ካብ ሰለፍካ ንታሕቲ ምናልባት እዚ ኸማን እንተዘይኮይኑ ሲ ሸንኮተት እንድያ ትብል ምስ ወደቐት ኣብ ርእስኻ ክትሃርመካ ትኽእል ድያ? እዚኣስ ትእመን ኣገላልጻ ድያ? እዚ ቀዳማይ ነገር ኣብ ርእሱ ይበለንካ። ኣብ ርእሱ ይበለን። እወ። ግን ኣብ ርእሱ እዩ ተሃሪሙ ንሱ። እ? ኣብ ርእሱ እዩ ተሃሪሙ ከይከውን ፍትዊ። ኖ፣ ኖ። ኣብርሃለይ ኣብ ርእሱ ተሃሪሙ ይበለን። ከማታ ኮይና ደኣ ካልእ ዘረባ እንድያ ትኸውን ነይራ። ኣብ ርእሱ ተሃሪሙ ከይበሃል፣ ገሊኦም ኣብ ከባቢ ብልዕቱ ተሃሪሙ ኢሎም። እዚ ምስ ተወልደ ኣቕሪብካዮ ዝነበርካ ዓብደል መለኪን፣ ዓብደል መሊክ። ዓብደል መሊክ ኣብ ሕቑኡ ተሃሪሙ ኢሉ፣ ሓደ ኸኣ ኣብ ኣፍ ልቡ ተሃሪሙ ኢሉ። ክልተ ጥይት መእተውን መውፅእን ክልተ ቀዳድ ክረአ ይከኣል እዩ። ግን ኣብ እንዳ ጋንዲ ገዲፍናዮ ክሕከም ዘሎ እቲ ይሕክም ነይረ ዝብል ከዓኒ እንዳ ሓከምኮ ተሰዊኡ ዝብል ከዓ ኣሎ። ንባዕሉ ዝዛረቦ ይሰምዕ ይህሉ። እቲኦም ዝቐበሩ ከዓ በዓል ጋሮይ፣ ኣቦይ ጋሮይ ምስ ደቆም ዝቐበሩ ከዓኒ መን ቀቢረ ደኣ ክብል ክሪኦ ኣለኒ ምስ በሎ፣ ፈትዎ ስለ ዝነበሩ ንፍትዎ ከዓኒ ሪኦሞ ማለት እዩ። ርእሱ ተዘጊሉ። እሞ ብኣይ ኣብታ ርእሱ ዝብለካ ዘሎ፣ ተዘጊሉ ዝብለካ ዘሎ። እወ፣ ርእሱ ስኒ እቲኦም ዝመስከሩ እቶም እንዳ ጋሮ እዮም፣ እቶም ዝቐበርዎ እዮም። እወ፣ እሶም እኮ ስለዚ እቲ ቀበርዎ። መቓብር ቅበርዎ፣ ደሓን እዩ። መን ደኣ እዩ? ደሓን ኣይትፈልጥዎን ኢኹም፣ ቅበርዎ ኢልዎም ነይሩ። ኣነ ዘይፈልጦ ፈዳይ እንደሎ ኢሎም፣ ንሶም ከዓ ክሪኦ ኣለኒ። ዋይ፣ ፍትው ወደይ እንዲ ደኣ እዚ ኢሎም፣ ኣብ ርእሱ ተጀሊዑ እዩ ጸኒሑ ይብሉ። እወ፣ ቅድሚ ሕጂ ኣብ ናትካ ጋሮይ ዝመስከሮ እንታይ ዝበሃል እዩ? መሓሪ ዓንቶ እዩ ደዊሉ ዝነበረ። ስለዚ እንታይ መስለካ፣ ሓደ ሓደ ነገር ተሓቢኤልካ ክትገብሮ ዘይፍለጥ ነገር የለን። ሓቂ ብርእሳ ተቐበርካያስ ብእግራ ትወፅእ ገለ ይብሉ ኣቦታትና። ሕጂ ከዓኒ ከምዚ ወጣም ኣፋ መነለፋለፋ ዝበሃል ታሪክ ናትና፣ እዚ ምሳሌታት ኣቦታትና። ክዝክራ ደልየ እዛ ምሳሌ ጠፊኣትኒ እያ ጸኒሓ፣ ጽቡቅ ጌርካ ዘኪርካ ኣላ። ሕራይ። እዋ፣ ምክንያቱ መን ጠዊቕዎ ሕጂ ኣብ ሕጂ በጺሑ፣ ዝዛረብ ዘሎ? ደሓረይ ዋላ እቲ ዘምስል ክኸውን ይኽእል እዩ ዝብሎ ከዓኒ ድርብሽ ብሽ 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 ኣቢልዎ። እዚ ስኒት ብዙሓት ሰብ ክዛረቡ ገዲዱ ኣሎ ማለት እዩ። እንታይ ክብለካ ሓሲበ ነበርኩ? መን ኣገዲድዎ እዩ ሕጂ ዘረባ? ድሕሪ 50 ዓመት፣ ድሕሪ 50 ዓመት ሲ መን ኣገዲድዎ? እንታይ ገደሶ እዩ ሕጂ ዝላፋለፍ ዘሎ እዩ? ያ፣ ሕጂ ስኒ እቲ ደሓረይ ልክዕ ከምቲ ኣብርሃለይ፣ ነዊሕ ዓመታት ጸኒሑ ብህይወቱ ዘሎ፣ ኣብኡ ዝወዓሉን ኣብኡ ዝነበሩን ዝምስክሩን ሰባት ከኣ ብዙሓት ከም ዘለዉ ረሲዕዎ። ጽቡቕ ኣለኻ። ሕጂ እቲ ኩሉ ንሱ ብዝበሎ ጥራሕ ክስምዓሉ፣ ልክዕ እቲ ስቴሽን ናቶም ስለ ዝኾነ ከም ድላዮም ኣቕሪቦም፣ ኤዲትድ ዝኾነ እውን ክኸውን ይኽእል። ምኽንያቱ ኣብ መንጎ ይዘልል እዩ። እቲ እንድሕር ኣስተቢልካዮ እቲ ኢንተርቪዋት ኣብ መንጎ ይዘልል እዩ። እወ። ሕጂ እቲ ምዝላል ገለ ነገር ዝተቐመጠ ነገር ኣለዎ ማለት እዩ። ብዕድሚኡ እውን ንእሽተይ ኣይኮነን። ካብ 80 ንላዕሊ ዝኾነ ሰብኣይ እዩ፣ ግን ጽቡቕ ኣሎ። እቲ ዘረባ ግን ባዕሉ ሃተፍተፍ ክብል ከሎ፣ ባዕሉ ዝጋገየ ዘሎ፣ ባዕሉ ኣስማት ዝርስዕ ዘሎ፣ ግን፣ ሃተፍተፍ ክብል ጀሚሩ። ኣብቲ ርእሲ ኩሉ ሰብ ቫያስ እዚ፣ ጥርጡር እንዳኾነ ዝኸይድ ዝነበረ ብርሃለይ ብኩሉ ሸነኽ። መሊሱ መካረሪ ባዕሉ ይህብ ኣሎ። እቲ ድሕሪ 50 ዓመት እንታይ ገድሶ ሕጂ ዝዛረብ ዘለዉ፣ ብናተይ ኣረኣእያ ኣነ ሓደ እቲ ፕሮፓጋንዳ ናይ ሻዕብያ ናይ ፍሪደም ኦፍ ፕረስ፣ ፍሪደም ኦፍ ስፒች ከም ዘሎ ንኸምስሉ ዝዛረብ ዘሎ እዩ ዝመስለኒ። በቲ ሓደ ወገን ከዓ ነቶም ዘይፈልጡ መንእሰያት ዝነበሩ ብሻዕብያ ተወሊዶም ብሻዕብያ ዝዓበዩ ሓደ ጅግና እንከን ዘይብሉ ጅግና ምዃኑ ክገልጽ ከሎ፣ ጅግና እንዲ ደኣ እዚ ንዓይ እውን ኣብ ኣፈይ ከምኡ ዝበሉኒ ነይሮም። ንምግላጽ ተገብረ ይመስለኒ። እንድዒ ንስኻ ብኸመይ ከም ትሪኦ? እቲ እንታይ መስለካ፣ ከምቲ፣ ኣብ ዘይፈልጦ ዓዲ፣ ዝብእስ ኣብ ዘይፈልጦ ዓዲ ከይዱ ስኒ ኣጎዛ ኣንጽፉለይ በለ ከም ዝበሃል፣ ነቲ ዘይፈልጥ፣ ናይ ሚሊታሪ ዘይፈልጥ ገለመታት ከጋጊ ይኽእል እዩ። ኣብዚ ግዜ እዚ ግን ተጋደልቲ ዝነበርና ይኹን እዞም ሕጂ መንእሰያት ብባሕርን ብገለን መጺኦም ኣብ ክንደይ ውግኣት ኮይኖም ኣብ ውግኣት ዝወዓሉ ብረት ዘይፈልጥ መንእሰይ ኤርትራ የለን እንተበልና ይሓይሽ። ሕጂ እዚ ግን ከም ዘይፈልጡ ገይሩ ከም ተባሪቓ ዶ ከምዚ ገለ መልታት እዩ። እታ ኪያር ዝሕዛ ዝነበረ ብረት ፈልጣ እየ፣ ኣሜሪካን ሪቮልቨር። እወ። ከምዚ ኣብ ናይ ቴክሳስ ሙቪ ዝረአ እንታይ ዝበሃል እዩ። እቲ ሓደ ተባሪቓ፣ ቀዳማይ ነገር ሪቮልቨር ኣይትባረቕን እያ። ዋላ ጉግል ግበሩ። ዋላ እንተወደቐት? ዋላ እንተወደቐት ኣይትባረቕን እያ። ከምቲ ዝበልካዮ ወዲቓ ግን ሰበጣ ሻምብቆ ብረታ ናብ ሰብ ንላዕሊ ገጹ ክኸይድ እጽዋይ እዩ። ኢምፖሲብል እዩ። ኢምፖሲብል እዩ። ደሓረይ እቲ ዝጠቕሶ ዘሎ ኣገባብ ናይ ብረት ኣጠቓቕማ ይኹን ኣብቲ ናይ ፍጹም ይኹን ኣብ ናይ ኪያር ዝገልጾ ዘሎ ዘይወሓጥ ነገራት። ከምዚ ሕጂ እተን ዝባረቓ ብረት ኣነ እውን ቅድሚ ሕጂ ገሊጸየን፣ ኣብ ኣምሆይ እውን ኣብ ቲቪ ሰነድ ገሊጸዮ። እተን ክባረቓ ቀዳማይ ነገር ጥይት ስኒ እቲ ሃመር፣ እታ መርፍእ እንብላ ነታ ጥይት ኣብ ማዕኮራ ከይሃረመታ ዝትኮስ ጥይት የለን። ነታ ሃመር ክትንቀሳቐስ ከኣ ቃታ ክስሕብ ኣለካ። ቃታ እንዳስሓብካ ጥይት ይኸይድ። እተን ቃታ ከይሰሓብካ ተባሪቐን መጅሙዕ ዝትኩሳ ዝነበራ ክንደይ ተጋደልቲ እውን ዝሃረማ። ከምዚ ሻምበል ኡዚ ትበሃል ብረት፣ ከምዚ ናይ ዓሚርካ ደሓረይ ክስታይ ኣይኮነን። ገዚፍ ሓደ ካብ ፍርቂ ኪሎ ንላዕሊ ዝኸውን ሓፂን ንድሕሪት ስሒብካ፣ ከቢድ እዩ። ንድሕሪት ስሒብካ ጥይት ኣብቲ ጥይት ዘለዎ ይቕረብ እቲ መርፍእ ማለት እዩ። ብሃንደበት ብመዓኮራ ኮፍ እንድሕር ኣቢልካያ፣ እዚ ዝበልክዎ ሓፂን ንድሕሪት መፂኡ ጥይት ወሲዱ፣ እዚ 40 እያ ትልጎም። 40 ስጋብ ትነፊ ኣውቶማቲክ ኣይተዕርፍን እያ፣ ተዘይረጊፅካያ እምበር ኮይና። ስለዚ ከም ናይ ኡዚ ሲስተም ቶሜጋን ቶምሶን ዝበሃል ረጒድ ጥይት ዝሕዝ ናይ ኣሜሪካ፣ ኣነ እውን ሓደ 6 ወርሒ ሒዘዮ ኣለኹ መስለኒ። እዚ ልክዕ ከም ናይ ኡዚ ኮይኑ ሓፂን ብሓፂን እዩ፣ 8 ኪሎን ፈረቓን ገፁ እዩ ዝምዘን፣ ከቢድ እዩ። ካልእ ሶኖቫል ዝበሃላ ልክዕ ናይ ሽጉጥ ስታይል፣ ናይ ኡዚ ስታይል ኣሰራርሓ ዝስርሓ ሶኖቫል ከኣ ኣላ። እዚኣተን እንተዘይኮይኑ፣ ካልእ እተን ሽጓጉጥ፣ እተን ተባሪቐን ዝብለን ዘሎ ሽጓጉጥ ብኸምኡ ዝባረቕ ኣይኮነን። ሪቮልቨር ወዲቓ ኣይትትኩስን እያ። ኦኬ። ኣንለስ እቲ መርፍእ ዝብልዎ ከምዚ ኣብ ናይ ቴክሳስ ክሳይ ዝገብሮ ስሕብ ኣቢሎም ንድሕሪት ነቲ ሃመር ተሳሒቡ ከሎ እንድሕር ወዲቓ፣ ሜይቢ እታ ሃመር ትሃርም ትኸውን፣ ነታ ጥይት ሃርማ ትኸውን ዝብል ግምት ክህሉ ይኽእል እዩ። ግን ከምታ ዝበልካያ ግን በቲላ ዝወደቐ ስኒ ንላዕሊ ገጻ ክትትኩስ ንጠጠው ዝበለ ሰብ ኣሸጋሪ እዩ፣ ንክትኣምኖ ዘሸግር። ያ፣ ሕጂ ካልኣይ ግዜ ናይ ምብራቕ ዝዛረብ ዘሎ ናብቲ ዝኣምኖ ዝነበረ ዓርኩ ዕጡቕ ተጋዳላይ፣ ሓርበኛ፣ ምሁር። ትሕት ኢሉ ኣሎ ድምፅኻ። ኦኬ፣ ናብቲ ብጣዕሚ ዝኣምኖ ዝነበረ ዓርኩ ተጋዳላይ ሓርበኛ ዶክተር ፍጹም እውን እንተኾነ ጥይት ተባሪቓትኒ እያ እዩ ዝብል። ኣነ ወይ ንስኻ ከም ንፈልጦ ብዛዕባ ብረት ምፍታሕ ምግጣም ዓይንና ክልተ ዓዊልና ዘይኮነስ ጨርቂ ገይሮም እውን ዓይንና ድፉናና ነይሮም እዮም ንኽንፈትሖን ንኽንገጥሞን። ምኽንያቱ ኣብ ለይቲ ገለ ተቓታ ጥይት ከይሕልፍ ከይሕዝ ምባል 10 ሳዕ ኢና ንምሃሮ ነይርና። እዚ ኣብርሃለይ ነዚ ኣይጠፍኦን እዩ። ሕጂ እታ ንዓይ ዝገረመትኒ ነገር ተሃልያ ኣብቲ ጉዳይ ግን እተን ሸጓጉጥ ሰለስተ ኢና መሪጽና፣ ናይ ቀደም ዝነበራ እየን። እቲ ጠያይት ከኣ ንበይኑ ክሻ ነይሩ እዩ ዝብል። ንዓይ ግን ነታ ክፈትሓ እንዳገጠምክዋ ከለኹ ፈትና ኢሉ፣ ዶክተር ፍጹም ካብ ጅብኡ ሓንቲ ጥይት ነጸላ ኣውጺኡ ሂቡኒ ይብል። ኣብቲ ጽሑፍ እንታይ ይብል? ዶክተር ፍጹም ቀደም ካራሜላ ካብ ኣስመራ ገዚእኹም ኣምጹለይ ክብሎም ከሎ እቶም ተጋደልቲ ገርሞም ነይሩ። ግን እሱ ካራሜሉ ኣብ ጅቡኡ ሒዙ ንበረኻ ወፊሩ፣ እቶም ኩሎም ሓረስቶት ቆልዑት ኮይኖም ገለ ጓሶት ኮይኑ ንዕኦም እንዳሃበ እዩ ዝኸይድ ነይሩ። ሕጂ ሲ ካራሜለ ኣይኮነትን ኣውጺኡ ብናተይ ኣረኣእያ እዩ ንኣብርሃለይ ክህቦ ሓንቲ ጥይት ካብ ካዝና ከፊቱ ኣውጺኡ ሂቡኒ እንተዝብል ምጠዓመ ነይሩ። ሓንቲ ጥይት ኣብ ጅቡኡ ዝገብረላ ምኽንያት ሲ እንታይ ኣሎ መስለካ? ወይ ንስኻ ከምኡ ኣጋጢሙካ ዶ ይፈልጥ? ንነብስኻ ሓንቲ ጥይት ኣብ ጅባኻ ገይርካ ትኸይድ? ንምንታይ ጥይት ስኒ ብነንበይኑ ክትሕዞ ትኽእል እንዲኻ፣ ግን ሓንቲ ጥይት ኣብ ጅባ ሒዘሉ ዝኸይድ ምኽንያት የለን። ኣብ ውሽጢ ከተማ ካዝና ዘለዋ ብረት እንድሕር ሒዘ፣ ካልኣይቲ ካዝና የምክን ኮንሲል ክገብር ይኽእል። ጥይት ግን ኣብ ጅባይ ሒዘ ዝኸይድ ምኽንያት የለን። ኣየላቡን ኢኻ፣ እቲ ናይ ከተማ ስራሕ ተኹሲ ምስ ተጀመረ፣ ሽዑ ካዝና ክትመልእ ዶ ጥይት ከተተሓላልፍ ገለ ዘይከውን ነገር እዩ። ቀዳማይ ነገር ከምታ ዝበልካያ ብወተሃደራዊ ሕጊ ኣብ ምንታይ ግዜ ትውልውል ብረትካ፣ ኣብ ምንታይ ግዜ ተጋጣጥም ብረትካ። ኣብቲ ሽዑ ግዜ ኣብ ጀብሃ ስኒ ብጣዕሚ ጽኑዕ እዩ ነይሩ። እዞም ዳሕራይ ዝመጻና እዚኦም፣ ብብዝሒ ካብ ኣስመራታት ዝወጻና ቁሩብ ነብል ነይርና። እምበረይ ብጣዕሚ ክትውልውል ከለኻ፣ ንምሳሌ ሓሙሽተ ሰብ እንድሕር ኣለኻ፣ ኩልኻ ብሓንሳብ ብረት ክትውልውል ኣይትኽእልን ኢኻ። ብስርዓት፣ ተጠንቀቕ ክስታይ ኮንካ፣ ገለ ሓደ እንድሕር ይውልውል ኣሎ፣ ዝሕልውን ዝጥንቀቑን ሰባት ኢኻ ትገብር። ድሓር ከኣ ናብ መሬት ኢኻ ተቕንዓ፣ ብሕልፊ ክትዕመራ ከለኻ እታ ጥይት ሓንቲ። እወ፣ እቲ ቀዳማይ ነገር፣ እቲ ኣብታ ጥይት ዝብላ ናይ ብረት ዝፈልጥ ሰብ ስኒ፣ ከም ሲማኖፍ እያ ኢልዋ። ሲማኖፍ እታ ንፈልጣ ብረት። ጥይት ኣሕሊፋ ከላ ስኒ፣ መልሲ ጥይት ከእቱ እናጠወቐ ከሎስ ተባሪቓ። እዋ። ነታ ጥይት ዝሃረማ ቃታ ግን እዚ ክህሉ ኣለዎ። ቃታ ዝባ መርፍእ ክህሉ ኣለዎ። ነቲ መርፍእ ከኣኒ ቃታ ክትስሕብ ኣለካ ክትኮስ። ሕጂ እዚ ከምዚ ኣሽንኳይ ተጋዳላይ ዝነበረ ዶ ብውትድርና ዝሓለፈ ኩሉ መንእሰይ ከም ዝፈልጦ፣ ከም ዝበልኮ፣ ዋላ ገባርና ከማን ቃታ ከመይ ጌርካ እንድሕር ተኩስካ ከመይ ክትኩስ ቃታ ከም ትስሕብ ይፈልጥ እዩ። ግን ጠባያት ናይ ብረት ካብ ብረት ናብ ብረት ይፈላለ። ተነካኢ ትንክፍ ከተብሎ ከለኻ እቲ ቃታ ዝውንጨፍ ኣሎ፣ ኣጸቢቕካ ጥቡቕ ተብሎ። ክላሽን ሕጂ ጽቡቕ ታይሚን እዩ ዘለዎ። ኣጸቢቓ ሰንሲቲቭ ኣይኮነትን። ኣጸቢቕካ ጽቡቕ ጌርካ ጠዊዕካ ኢኻ ተተሓላልፍ። ንሳ እታ ሽጉጥ ንፍጹም ዝቐተለት ግን ፈልጣ እየ፣ ሰንሲቲቭ እውን እያ። ግን ከይሰሓባ፣ ከይተንከፋ፣ ንኽትኩስ ኢሉ ከይተንከፋ ክትባረኽ ኣይትኽእልን እያ። እማና ዘለዋ ጽብቕቲ ሽጉጥ እያ። ናይ ካልኣይ ውግእ ዓለም ኢሉ የካፍኣ ነይሩ። እወ። ናይ ቀዳማይ ውግእ ዓለም በዓል ታካሮቭ ገለ ዝበሃል፣ ኣብ ውሽጢ ኣስመራ ንጥቀመሉ ነይርና። በዓል ታካሮቭ፣ ናይ ቀዳማይ ውግእ ዓለም። ጽቡቕ ብረት እዩ፣ ግን ክልተ ግዜ ዓኪሱ ኣሎ። ዓኪሱ እዚ ቂም ኢሉ ማለት ኣብ ጠባይ ናይ ብረት፣ እቲ ብረት እንድሕር ወሊልካዮ፣ እቲ ሜካኒዝም ናቱ እንድሕር ተንቀሳቒሱ፣ ኩሉ እዩ ዝትኩስ። ግን ኣብ ኣቀማምጣ ናይ ጥይት፣ እቲ ጥይት ኣዊሉ፣ እቲ ክርቤት ከም ዘይትኮስ ክኸውን ይኽእል እዩ። ከማ ንሱ ዓንዳይ ተኸፍተን ንሱ ወልዳይ ካስማይ፣ ወዲ ካስማይ፣ the same ብረት ዓኪሰን ይፈልጣ እየን። ግን እቲ ብረት ጽቡቕ እዩ። ሕጂ፣ እንታይ ኮይኑ መሲልካ? ከም ኣገላልጻ ናብቲ መጽሓፍ ይበዓል መምህር ዘርኡ፣ ወይ ከዓ ከምቲ ንሱ እምበር ንሱ እውን ዝገለጾ ኣብቲ ኢንተርቪው፣ እታ ጥይት ቀይራ ክገብራ ክብልባላ ከተዓርያ ከለኹ መጨረሻ ኣብ መሬት እየ ኣጠሚተያ ነይረ እዩ ዝብል። ኣብ መሬት ኣጠሚታ ከላ ተኩሳቶ። እመስለካ ዶ ሓንቲ ጥይት ካብ መሬት ተኩሳስ ናብ መንደቕ ሃሪባስ ንዶክተር ፍጹም ክትቀትሎ? ነቲ ሓሶት ስኒ ጽቡቕ ቦያ፣ ጽቡቕ ሕብሪ ንክትህቦ ዝግበር ምጽብባቓት እንዲ ፈቲኑ፣ ግን ንጀብሃ ከምቲ ዘቃልላ ኣብርሃለይ፣ ኣብዚ ሰዓብ ናይ ጀብሃ ስኒ ዓሊማትኒ ኢሉ ይፈልጥን። ኣብርሃለይ ኢትዮጵያ እዮም ዓሊሞሞ። እወ። ባዕሉ ዝገለጾ። ከምቲ ንሕና ኢልና ጥርጠራ፣ ትሪፕል ኤጀንት ገለ ንብሎ ዝነበርና ዘይኮነ፣ ባዕሉ ኣብ ናይ ክቡር ዘበኛ መዓስከር። ኦኬ። ኣቱም ሰባት፣ ክቡር ዘበኛ መዓስከር ክብል ከሎ ስኒ፣ ክቡር ዘበኛ ስኒ እቶም ንሃይለ ስላሴ ዝከላኸሉ ዝለዓለ ስልጣን ብኣሜሪካውያን ዝተዓለሙ ያ። ወተሃደራት እዮም። ኣብ ካምቦናቶም ስኒ መጽሔት ናይ ጀብሃን ናይ ገለን ተረኺብዎም ስኒ በዓል ኣብርሃለ ከም መቕጻዕቲ ስኒ ወተሃደራዊ ትምህርቲ ክመሃሩ ንዑ ተዓጠቑ እንዲ ደኣ ዝዳኒ ንዑ ወንብዱ እንዲ ደኣ። እዚኣ ሕጂ ባዕሉ ዘበላ ምስኡ ዝኸዱ ከይህልዉ ከይንልክም፣ እዚ ሰብ እዚ ግን ዕሉም ወተሃደር ናይ ኢትዮጵያ እዩ። ኦኬ። እቲ ናይ መጨረሻ ሰዓትና ኣኺሉ። ሓንቲ ሕቶ ኣላ ዘይተገልጸት። ብዙሕ ሰብ ንኪያር ባዕሉ ኣብርሃለይ ቀቲልዎ ዝብል ጥርጠራ ኣሎ። ብኸመይ እንተበልካዮም፣ እቲ ገዛ ዝነበሮ ኢዱ ዝሕጸበሉ ነበሩ ታሕቲ ስለ ዝኾነ ብድሕሪት ፌኔስትራ ነይርዎ። እታ ጥይት ንክያር ዝቐተለቶ ብፌኔስትራ መጺኣ ዝብሉ ኣለዉ። ከመይ ሰሚዕካ ዶ ትፈልጥ? ከምኡ እንድዩ፣ እቲ ዘረባ መጀመርታ በስመራ ባዕሉ ብሽጎማኖ ተሓኒቑ ዝበሃል ዘረባ ነይሩ። ባዕሉ ጥይት ከም ዝበልካዮ ብገለ እዛ መጺኣ ዘይረኣያ ዝሃረመቶ ነይሩ። ሳልሰይቲ እታ ተባሪቓ ሪቮልቨር ሃሪማቶ ዝብል ነይሩ። ስለዚ እቲ ኣይ ዊሽ እዞም ከምዚ ዝብሉ ስኒ ተተቐርቡ ኣፍልጦ ዘለዎም እወ። ነይሮም። ሕጂ ጥራሕ ኣብርሃለይ ብኢዱ ዘይኮነ ክልእኽ እውን ዘኽእል ሓይሊ ነይርዎ እንድዩ። እወ። ኣብኡ እቲ ናይ ክሪሚናል ጉዳያት ዝተሓባበሩ ሰባት ነይሮምዎ ክኾኑ ክእሉ እንድዮም ዝጥርጠሩ። ኣስማቶም ከይጸዋዕና፣ ግን እቲ ብፍኒስትራ ኮይኑ ዝተኮሰ ኣብርሃለይ ድዩ ዋላ እቲ ኣብርሃለይ ዝለኣኾ፣ ጌርዋን ኣይኖ እቲ ኣብርሃለይ ዝለኣኾ ተኾይኑ፣ ኣብርሃለይ ሽዑ ዝመጸ ከረጋግጽ ይመጽእ ማለት እዩ። ያ፣ ድሓረይቲ ብህይወቱ ከሎ እንዳተሓከመ ከሎ እንዳ ሰብ ገዲፍናዮ፣ እንዳ ኣቦይ ፍስሓ ጋንዲ ገዲፍናዮ ንዝብል፣ ድሓረይ ደኣ መን ሃሪምዎ? ከመይ ገይሩ እዩ ሓንሳብ ኣብ ከብዱ፣ ሓንሳብ ኣብ ርእሱ፣ ሓንሳብ ኣብ ብልዕቱ ተሃሪሙ ዝበሃል? እንድሕር ሓቂ ክጠዋውያ ጀሚርካ፣ ወልደፍደፍ እዩ ዝብል ሰብ። ወልደፍደፍ እዩ ዝብል ዘሎ። ያ። ስለዚ እቲ ኦኬ። እንታይ ክንብሎ እሞ ነቲ ክቃለሰሉ ዝወፀ ታሪኹ እንጥቕጡቕ ኣቢሉ ረጊፅዎ። ክብርን ባዕሉ ክብረቱ ዘሕስር ዘሎ ሰብ ኮይኑ ይስምዓኒ። ራይት፣ ክብረ ሕድሪ ሓወይ፣ I thank you very much። ሰዓታት ስለ ዘሕፀርናዮ፣ ናይ በዓል ዓጂብ፣ ናይ በዓል ካልኦት እውን ክሕተት ዝግብኦ ሕቶ ነይሩ፣ ግን ኣብቶም ካልኦት ዝመፁ ክንሓቶ ኢና። ሕጂ ግን እታ ሰዓትና ስለ ዝኣኸለት፣ I thank you very much። መጺኻ ምቕራብካ ብጣዕሚ መሃሪ ዝኾነ ኣስተምህሮ ሂብካና። ያ፣ ድሓር ኣብቲ፣ ያ፣ thank you። ካልእ ብዙሕ እንዲ ተዛሪቡ ብዛዕባ ቆርበት ነብሪ፣ ነብሪ ጎልጎል እዩ እኳ እቲ ነብሪ ዝብሎ ዘሎ። እወ። ነብሪ ጎልጎል እዩ፣ ቺታ ማለት እዩ። ሃሎ። ሃሎ፣ ሰምዓካ ኣለኹ። ኣለኹ ድዮ? ብዛዕባ እቲ ነብሪ ዝተዛረቦ፣ እታ ቆርበት ሒዝዋ ንሓማሴን እውን መፂኡ፣ እቲ ካልኣይ መሊሹ ናይ ምምሕዳር ከተማታት ሓላፊ ኮይኑ ክመፅእ ከሎ፣ እታ ቆርበት ሒዝዋ መፅኡ። እቶም ምምሕዳር ከዓ ምለሳ ገለ ብሎም። ቀንዲ ግን ኣብ ጀብሃ ዝኾነ ዝሽየጥ ዘብል ቆርበት ገለ እንስሳታት ኣንበሳ ወይ ነብሪ ቀቲልካ እቲ ቆርበቱ ብሕቡእ ይሽየጥ ዝነበረሉ ግዜ፣ ክፍሊ ንግዲ ትበሃል ኣብ ጀብሃ ስለ ዝነበረት፣ ኣብ ትሕቲ ክፍሊ ኢኮኖሚ ትኸይድ፣ ነቲ ቆርበት ኣረክቦ እዮም ኢሎሞ። ንሱ ከዓኒ ኣይረክብን ኢሉ ሓንሳብ ሓንሳብ ተነፂፍዋ ክድቅስ ከሎ ርእየ ኣለኹ ኣነ ብሰዓት ዘጋ። እታ ንብረት ግን ንብረት ናይ ውድብ እያ ከተብል ነይርዋ። ደሓን ንገባር ኢልና ቀቲልናዮ እዩ ዝብል ዘሎ። ይከኣል እዩ ከምኡ ዝተገብረ ነገር ኣሎ ብካልእ ቦታ እውን። ግን እታ ቆርበት ግን ጽቡቅ ገይሩ ውፅእዋ፣ ጽቡቅ ገይሩ ኣልፊዕዋ፣ ተነፂፍዋ ድቅስ ነይሩ። ስለዚ ናይ ውድብ ንብረት እያ ንሳ ከዓ። ስለዚ ብውሕድ ስኒ 1000 ቅርሺ ክትሸጥ ትኽእል እንድያ ከምቲ ንፈልጦ፣ እዋ። ከምቲ ተሸይጡ ዝተባህለ ቅድሚኡ። ስለዚ 1000 ቅርሺ ተነፂፉ ድቅስ ነይሩ ማለት እዩ። ራይት፣ ታንክ ዩ ግብራይ፣ ሕብራይ። ክቡራን ሰማዕትና፣ ብዙሓት እኳ ኣይተዋሳእኩምን፣ ምናልባት ድሕሪ ነዊሕ ግዜ ምምፃእና ተኾኑ፣ እዚ ንዛረበሉ ዘለና ኣብ ስኒትና ዶንኮም ተሰኒዱ ክወፅእ እዩ። ኣብኡ እውን እቶም ዘይሰማዕኩም ሰሚዕኩም ኮመንት ክትህቡ ትኽእሉ ኢኹም። ዝመፅእ ዘሎ ሰንበት ከዓ፣ the $6 million man ኢለ ዝፅውዖ ዝነበርኩ፣ ናይ ገንዘብ ኣዋፃፅኣ ናይ ኮመርሻል ባንክ፣ ከምኡ እውን ቅድሚኡ እንታይ ከም ዝገበረ ጅግና ሓርበኛ ዳዊት ኣስገዶም ክነቕርበልኩም ኢና። በዚኣ ፅቡቅ ምሸት ንኩላህና ይግበረልና። ሕድራይ፣ thank you very much። ፅቡቅ ምሸት። Thank you። ርሑስ ፋሲካ again። Yeah, yeah, same to you። ስራታ ምብላዕ ከሊእካና ፀኒሕካ።